ኢየሩሳሌም አይቆተቶ ኢየሩሳሌም አይቆተቶ ኢየሩሳሌም አይቆተቶ ኢየሩሳሌም ትቤ ኢየሩሳሌም አይቆተቶ ኢየሩሳሌም አይቆተቶ ኢየሩሳሌም አይቆተቶ ኢየሩሳሌም ትቤ ኢየሩሳሌም አይቆተቶ ኢየሩሳሌም አይቆተቶ ኢየሩሳሌም ዮሐንስ ፈለገ ዮርዳኖስ ኢየሩሳሌም ኢየሩሳሌም አይቆተቶ ዘይሴብሕዎ ሐራ ሰማይ በማኅበረ ቅዱሳን ኢየሩሳሌም ትቤ
ለኢየሱስ
ትቤ ኢየሩሳሌም አይኮተቶ ሃሌሉያ ሃሌሉያ ኢየሩሳሌም ተወልደ ንጉሥየ ወአምላክየ ኢየሩሳሌም ትቤ በቤተልሔም ተወልደ በተድላ መለኮት ኢየሩሳሌም ትቤ አክሊለ ሰማዕት ሰያሜ ካህናት ኢየሩሳሌም ትቤ ዘይሴብሕዎ ሀራ ሰማይ በማህበረ ቅዱሳን ኢየሩሳሌም ትቤ አጥምቆ ዮሐንስ ለኢየሱስ በፈለገ ዮርዳኖስ ኢየሩሳሌም ትቤ ኢየሩሳሌም አይኮተቶ
ነገረኩም ሀብየ ፍቁራን ውል ቤተ ክርስቲያን እግዚአብሔር ይባርኩም ወያብርሃን ጠልባቢኩም ለሰማያት ተአምር ያለ ቅድስት ድንግል ማርያም ወላዲተ አምላክ ዘይክሉ ሰማያውያን ወምድራውያን ፈጽሞ ውዳሴያ ጸሎታ በረከታ ያህሉ ምስል ለዓለም ዓለም ቅድመ ተአምር ይትነበብ ወይስሙ በህዝብ ልቦና ስሙ ባይታኔክሙ አንበር በልብክሙ በያ ወክብራ ውዳሴያ እግዝእትነ ማርያም ዘበዕብራይስጥ ማርያም ብሂል መርህ ለመንግስተ ሰማያት እግዝእትነ ማርያም ነበረትም ቅድመ ዓለም በህልና አምላክ በእንተ እግዝእትነ ማርያም ተነገረ ኩሉ ዓለም በእንተ እግዝእትነ ማርያም ተገብሩ ተፈጥሮ አዳም ወሔዋን ህይወቴ በለአዳም ለበይሲቱ አእምሮ ከመትወፅ እግዝእትነ ማርያም ሀቁሁ ሙንከርሰ ብእሲቱ ምክርታ ዘይፀውረ ለእበ እግዝእትነ ማርያም ወሰበተ ጽሕፈ ኩሎ አይ እዝነ ዘይክል ሰሚየቶ አይ ልብ ዘይክል አግምረቶ አይ ህሊና ዘይክል ሀልየቶ አብጽሖቶ ዋቱን ሲተነገረክሙ መጠነ ተኪለነ እግዝእትነ ማርያም ተነግረተ አዳም ወእስከ አብርሃም ወእምአብርሃም ወእምስከ ሙሴ ወሙሴ እስከ ዳዊት ወልደ እሴይ ወብዛ አምሳል አስተርአየት ወስል ወልደታ ለእግዝእትነ ማርያም ቤተ ዳዊት ንጉስ መንገል አቡሃ ወቤተ አሮን ካህን መንገል እማ ስመ አቡሃ ያጨም ወስመ ወላዲታ እና ለመኑ ተውህቦ ተደንግሎ ህሊና ውልደ ሰብ መላእክት ተክሎም ድንጋሌ ህሊና እስመ አበሱ በፍትወት ወረዱ ምድረ በመዋዕል ዘቀዳሚ መኑ ከመ እግዝእትነ ማርያም ዘውከነ ምዕራፍ አብ ወመኑ ከመ እግዝእትነ ማርያም ዘውከነ ማኅደረ ወልድ ወመኑ ከመ እግዝእትነ ማርያም ዘውከነ ቤተ ለመንፈስ ቅዱስ ይትካሀሉ ነቢር ለሰብእ እንበለ ኃጢአት አልቦ ዘጾረ እሳት ወአልቦ ዘኢገብረ ኃጢአተ ዘእንበለ እግዝእትነ ማርያም ባሕቲታ እግዝእትነ ማርያም ትነጽእ መልአክ እግዝእትነ ማርያም ተአቢም ኩሎን አንስ ህሊናሃ ለእግዝእትነ ማርያም ህሊና አምላክ ወኩሎ መልክዓ ለእግዝእትነ ማርያም መልክዓ አምላክ እግዝእትነ ማርያም ቀጥበተ ለአምላክ በንጽሕና እግዝእትነ ማርያም ኮነተ ለአምላክ ማኅደርሳ እግዝእትነ ማርያም ወለደተ ለአምላክ በድንግልና እግዝእትነ ማርያም ንግሥት በነቢያት እግዝእትነ ማርያም ስብክት በሐዋርያት እግዝእትነ ማርያም ውድስት በልሳነ ኩሉ ፍጥረት ወኩሉ አብያተ ቤተ ክርስቲያን እስመ ይእቲ ቤዛክሙ ለኃጥኣን ወሀቢተ ጸጋ ይእቲ ለዘይትለአካ ሰናየ መልእክት ታመንዋ በኩሉ ልብክሙ እንዘ ኢትናፍቁ እስመ ይእቲ መድኃኒትክሙ በስመ ጥላ ስግዱ እሰግድለች ወወድሰች ወእግዝእትየ ማርያም በከመ ወደሰች ዮሐንስ አፈወርቅ በድርሳኑ እንዘ ይብል ተፈሥሒ እግዝእትነ ማርያም ቅድስት ድንግል ዘተሰገወ እምኔኪ እግዚአብሔር ቃል ዘወፃ እምኔኪ ተፈሥሒ እግዝእትየ ማርያም ዘወፃ እምኔኪ ኖላዊ ኄር ዘበአማን ዳሰሶ ለበግ ግድፎ ሰበረከበ ጸሮ ዲበትከበቱ ተፈሥሒ እግዝእትየ ማርያም ድንግል እንተ ብእሲ ተበትከት ማእሰረ ሔዋን መሐመሜት ተገደፋ እግዚአብሔር ውስተ ደይን ተፈሥሒ እግዝእትየ ማርያም ድንግል ምድር ቅድስት እንተ በጽሐት እግዚአብሔር ዘይጻን ዲበ ደመና ብሮ በውስቴትኪ ተፈሥሒ እግዝእትየ ማርያም ድንግል ታስተርአያ እምኔኪ እግዚአብሔር ቃል ዘያድር በቅዱሳን ተፈሥሒ እግዝእትየ ማርያም ድንግል ተምረ ብእሲ እግዚአብሔር ይትወለድ እምኔኪ ቃል ዘንሰግድ ምስለ አብሆ መንፈስ ቅዱስ ተፈሥሒ እግዝእትየ ማርያም እሙአንት ለዘሐዋርያሁ አነ ተፈሥሒ እግዝእትየ ማርያም ድንግል ዘወለድኪዮ ለአማኑኤል ዘአቅመ ማኅተመ ድንግልናኪ በለሙስና ምስለ ልደቱ ሰላም ለኪ እግዝእትየ ማርያም ድንግል ተወለድኪ አምላከ እንዘ ይትነሰት መሰረተ ማኅፀንኪ ሰላም ለኪ እግዝእትየ ማርያም ድንግል እንተወለድኪ ንጉሠ እንዘ ኢይትረኃብ ወእንዘ ኢይትወለድ አንቀጸ ማኅተመ ድንግልናኪ ወተሰመይኪ እሙአመተ በልደተ መድኃኒነ ቅዱስ ሰላም ለኪ እግዝእትየ ማርያም ድንግል እስመ ረከብኪ ሞገሰ እግዚአብሔር ምስለኪ ጽልዪ ወሰአሊ ምህረተ ሀበ ፍቁር ወልድኪ ከመ ይስረይ ለነ ኃጣውኢነ ተአምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ በረከታ ያህሉ ምስለ ኩሉ ሕዝበ ክርስቲያን ምስለ ነብሳት አግብርቴ ወሃይማኖትዮ አቡነ አርአያ ሥላሴ ብንያም ገብረ መድኅን ወልደ ኪሮስ ወለተ ሕይወት አብርሃ ጽዮን ለዓለመ ዓለም አሜን። ወባሕቲ ዕለት አመስራ ወተስዑ ለወርሃ መጋቢት በውእቱ እሑድ ሰንበትን ዘትጼልይ ጸሎተ እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ አስተርአየ ገብርኤል መልአክ በዐቢይ ግርማ ወዜናዋ ትፍሥሕተ ወሰበር ኢየቶ ደንገጸት ወይቤላ ሰላም ለኪ ኦ ምልዕተ ጸጋ እግዚአብሔር ምስለኪ ወሰሚዐ ደንገጸትም ቃሉ ወፈርሃት ወጐየት ወበአት ውስተ ቤታ ወነበረት በከመ ልማዳን ዘትፈትል ወርቀ ሜላተ ወትሄሊ
በልባወት ብየምን ተኑዝ ነገረ ዘርኢኩ ወዝ ሰላም ዘሰማይ እንዘ ትሄሊ ከመዛ አስተርያ ገብርኤል መልአክ ወዜነዋ ስብስተ ወይ በላ የተፍሬ ማርያም እስመ ረከብች ሞገሰ በኀበ እግዚአብሔር ወናሁ ጸንስ ወትወልድ ወልደ ወትሰምዮ ስሞ ኢየሱስ ዘውእቱ አብይ ወያድኅኖሙ ለሕዝቦሙ ኃጢአቶሙ ወትቤሎ ማርያም እፎኑ ከውነን ዝንቱ እንዘ ኢየአምር ብእሲየ ወይቤላ መንፈስ ቅዱስ ወይቤላ መልአክ መንፈስ ቅዱስ ይመጽእ ላዕሌኪ ወኃይለ ልዑል ጸለለኪ እስመ ዘይትወለድ እምኔኪ ከመ መንፈስ ቅዱስ ውእቱ ወይሰመይ ወልደ እግዚአብሔር ሕያው ወናሁ ኤልሳቤጥ እንተ ማዝማደች ጸንሰት በደቃቲሃ ወበረሳቲሃ እስመ አልቦ ነገር ዘይሳነ ለእግዚአብሔር ወተሎ ማርያም ይኩነን በከመ ትቤለነ ወሰሚዖ መልአክ ነገራ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ አስተፈስሐ ወመልአት ኃይለ ሚእት ሰዓት ወኀደረ ቃል እግዚአብሔር ውስተ ማኅፀና ወነበረት እግዝእትነ ማርያም ለትቤሳ ወታዘይ በመላእክት ይናዘዝዋ ጸሎታ በረከታ ይሃሉ ምስለ ዓለም ዓለም አሜን። በረከታቲሃ በዛቲ እግዝእትነ ቅድስት ማርያም ወላዲተ መድኃኒት ሃሌሉያ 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 ላዕለ ኩልነ ሕዝብ ሃሌሉያ በሳይለመረትች ማርያም አድኅነነ አመርቺ አዛዚትነ ማኅፀነ ወርዝትነ ምረሳ በመዋዕልኪ ተጸውረ አርክቲ መዋዕልኪ ሕፃን ኦ ማርያም ተስፋ ለቅቡፃ በጊዜ ጸሎት ወዕጣን ወበጊዜ ንጹሕ ቁርባን ለናዝዞትነኒ ውስተ ዝመካን ወላዲተ አምላክ ማርያም እንበለ ሰብሳ ወሩካቤ በቲትሙ በረከታዎች ማዛከር ንዳይ ቢሲ ወለዘረከቦ ባትለች ማርያም በልቆ መላእክት ዛሪያ ባትለች ማርያም በልቆ ጻድቃን ዘገዳም ባትለች ዛሪያ በልቆ ርደቱ ለዝናም ስብሐት ይደሎ ለታምርትዮም ወበታምርትኪ ተፈሳለ ለዓለም በመልአክ ይምሐረና በጸሎት እግዚአብሔር አምላክና ይተዓረቀና ነፍሳት አግብርቲ ወአይማቲ አርአያ ሥላሴ ብንያም ወልደ ኪሮስ አብርሃ ጽዮን ወለተ ሕይወት ገብረ መድህን ነፍሶም ገነት መንግሥተ ሰማይ ዓርፈልና ዝሓዘኑ መጸናንዑ መንፈስካ ስደደልና ጐይታ ኣብ ሰማያት ትነብር ኣቦና ስምካ ማርካ ምጣር ሰማይ ከምኡ ድማ ምድሪ ይኹንና ዕለት እንጀራና ለመሃበና ንሳን ዝበደልና በደሎም ክንዳሕርና ኣብ ሰማይ ክፋድ ሕነና እምበራ ፈተና ይጠጥወና መንግሥትን ሓይልን ክብርን ዘለዓለም ናትካ ማርያም መናሳንታ ሰላም ይሁን። እንግዲህ ሀደ እግዚአብሔር ጌታ ሰራዊት ሰላም ለክሎ ንስኻ ወንስብረክቲ የኸፈረ ማህፀንኩም ብሩኽ እዮም ኃይልከ ወአድኅነነ ሚካኤል ዳነ በጸሎትከ ተመይዝናር በጀጎዮማነ ወየምዝተ ንምናገነቶ ዘይሄዱ ለአዳም መሪሁ ለቅዱስ ሚካኤል ሊቀ መላእክት ዘስዑል በነበልባለ እሳት ወበነደ እሳት ርሱን ጸሎቱ ወበረከቱ ወአስተብቁ ይሃሉ ምስለ ኩልነ ህዝበ ክርስቲያን ተስፋ ለዛቲ መካን አትል ሀዲሳን በደመ ዋህድ እለ ቅቡአን ወያድኅነነ እመከራ እኩይ ዘበን ወያዕርፍ ነፍሳተ አግብርቲሁ ወአእማቲሁ አቡነ አርአያ ብንያም ገብረ መድህን ወልደ ኪሮስ ወለተ ሕይወት አብርሃ ጽዮን ተብህለ ከመሃሎ አሃዱ ብእሲ ክርስቲያናዊ ዘይነብር ውስተ ሀገር ወይፈርሆ ለእግዚአብሔር ወይገብር ትእዛዞ ወይጽሕቅ ጥቀ ለገቢረ ሰናይ ወያፈቅሮ ለቅዱስ ነበረን ዘይገብር ተስፋ
وأتني ينبر بجبر مهرس كما يكون سيساي بزكي نفس بيتو وولدو وأكبرته وسبع أبيته ونبر وأت قديمون زي جبر تذكار بعلو وتلعل فتفاده وركب بئل بزها وبأهتي آمت سمرة لتو أكل زرع واستقراهتو بسه وسرناي وكل أكل باب زمدو وإجابر بكما قدامي قبرو وإتذكر تذكار بعلو حيث وإرسي منتني ووسع إسي أقوي واستقلو قراهتو وبلع وأطفع كله قراويه سمرة تكرس بها ودنقص أبي دنقاسية صب مسا لألفو أبي مكرا وتفع كله فريمدرو فأنت زعتراء تذكر بألو لليك ملايت ميكائيل وأمدهر الزنتو تذكر وقبر تذكر بألو اسم ميكائيل ليك ملايت فأستهممو وأسنية فدفاد وإياستة ونسها بصحيك أبي قبل سناي وكلهم عليه وتو وأجزابير إياتفي واسم مهاري ومستساهل توقف نساه فصلاته لميكائيل ملاك ساهل ومهرت وقدس ميكائيل إرسى زكدامي هرتو وأفتفد كعبة فريمدرو وتميت وكان كما قدامي وإلى كفاء أتيه وإمنتني وورد سقاه سقا أجزابير لأله وبركاته لقدس ميكائيل استبيته واستقراهته وهذا كله زعتره وبزها بؤلو فدفاد مقدامي فتنبلناه لقدس ميكائيل لكملايت ووتني بأسي أفدفد قبير سناي وسفى أديه لوه بمطبات لنديان ولمسجنان ويقبر مهرات لو كله باسمو لقدس ميكائيل لكملايت بألا تذكارو وإن زي يقبر زنتا كمزه عرفة بسناي وباء واستمن قسى سميات تنبلناه لقدس ميكائيل صلاته وبركاته هل مثل كل لما علم أمين إذا كلهم لا وولد كلهم لا وولد ومنفس قدوس عالم عالم آمين بهر هذا سبعتك كلهم لا وولد عالم إذا عالم عالم أمين عالم عالم آمين سبحات والعالم عالم
እግዚአብሔር ይቀበለግን ተካበ ወክብር ለስሉስ ቅዱስ ይደሉ ይደሉ መንፈስ ቅዱስ ርሽቶስ ኩለ ጊዜኒ ወዘልፈኒ ወለዓለም ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ ወወልድ ወመንፈስ ቅዱስ ኩለ ጊዜ ጊዜኒ ወዘልፈኒ ወለዓለም ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ ወወልድ ወመንፈስ ቅዱስ ርሽቶስ ኩለ ጊዜ ጊዜኒ ወዘልፈኒ ወለዓለም ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ ወወልድ ወመንፈስ ቅዱስ ርሽቶስ ኩለ ጊዜ ጊዜኒ ወዘልፈኒ ወለዓለም ዓለም አሜን። እግዚአብሔር ቅድሳተ ስብሐቲከ በከመ አንሃልከ ቅድመ ለኢያሪኮ በእደየ ከማሁ አነ ኃጢአቴ ወኃጢአተ ኩሉ ስብሐት ወክብር ለስሉስ ቅዱስ ይደሉ ወወልድ ወመንፈስ ቅዱስ ኩለ ጊዜ ጊዜኒ ወዘልፈኒ ወለዓለም ዓለም አሜን። ስብሐት ወክብር ለስሉስ ቅዱስ ይደሉ ይደሉ ወወልድ ጊዜ ጊዜኒ ወዘልፈኒ
تسلو آب وولد ومنفس قدوس روح القدس كل جزية يأذيني وزلفني والعالم عالم آمين صفات وكبر لسلوس قدوس يدلو آب وولد ومنفس قدوس روح القدس كل جزية يأذيني وزلفني والعالم عالم آمين صفات وكبر لسلوس قدوس يدلو آب وولد ومنفس قدوس سلوس كل جزية يأذيني وزلفني والعالم عالم آمين صفات وكبر لسلوس قدوس يدلو آب وولد ومنفس قدوس روح القدس كل جزية يأذيني وزلفني والعالم عالم آمين قدوس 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 እግዚአብሔር ጸባኦት ፍጹም ሙሉእ ሰማያት ወምድርን በከመ አንሃልካ ቅድመ ጥቅመ ለኢያሪኮ በእደ ኢያሱ ገብርከ ከማሁ አንህል ጥቅመ ኃጢአትየ ወኃጢአተ ኩሉ ሕዝብከ وكبر لسلوس قدوس يدلو
ቅዱስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ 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 እግዚአብሔር ጸባኦት ምሉእ ሰማያተ ወምድረ ቅዱሳተ ስብሐቲከ ስብሐት ወክብር ለስሉስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ይደሉ አብ ወወልድ ወመንፈስ ቅዱስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ቅዱስ ስብሐት ወክብር ለስሉስ ይደሉ አብ ወወልድ ወመንፈስ ቅዱስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ይደሉ አብ ወወልድ ወመንፈስ ቅዱስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ይደሉ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም ቅዱስ በከመ አንሃልካ ኃጢአት አቅቦም አንተ ለትጓነ ሰማይ ሀራ ቅዱስ ሚካኤል ድምፀ ስብሐት ከመንዚራ ሰደኒ አፍነቢከ ሶዶም አባሃለሁ
ስአለ ሚካኤል ቅድመ መንበሩ ለሉ ኣብ ቅዱስ ሚካኤል ሊካ ካብ ነፍሲ ጥፋት ካብ ስጋ ጉዳት ዝሓለኻዮም ኣና ድማ መላካ ቅዱስ ሚካኤል ሊካ ካብ ነፍሲ ጥፋት ካብ ስጋ ጉዳት ሓሉ ታታ ኣግብርቲ ቃማቲከ ኣቡነ ኣርአያ ስላሴ ገብረ መድህን ወልደ ኪሮስ ወለተ ህይወት አብርሃ ጽዮን ነፍሶም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘልና ኣብ ሰማያት መንግሥትኻ ትምጻእ ካብ ሰማይ ምድሪ ይኹን እንጀራና ሎም ሃበን ናን ዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና ኩሉ ክፉእ ኣድሕነና እምበር ናብ ፈተነ ይተእትወና መንግስትን ሓይልን ምንግስትን ዘለዓለም ናትካ ኢሞ ኣሜን። ኦ እግዝእትየ ማርያም ናይ ቅዱስ መልአክ ታምለኪ ድናኺ ድንግልኺ ስጋኺ እውን ድንግል ኢኺ ኣደ እግዚአብሔር ቤታ ሰራዊት ሰላም ለካ ኣለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኺ እውን ብሩኽ እዩ። ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕት ደስ ይበልኪ ሓጢኣትና ክሰርየልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምልልና ንዘለዓለማ ክርስቶስ መስህም ለዘይጸውዖ ኢየሱስ ክርስቶስ ጽዋዕ መድኃኒት ለዘይጸምዖ ኢየሱስ ክርስቶስ ጽዋዕ መድኃኒት ለዘይጸምዖ ከመ ይባርኩነ ይፈንበሮ ለሰማይ ኢየሱስ ክርስቶስ ዘአጽልእቲሁ ምስሌሁ መስቀሎ ሞቱ ቅድሜሁ ቁርባነ አምልኮ ሥጋሁ አዘግተ ወይነ ጎበሁ ያባነ ቤተ መራሁ የሰደረሁ አበይጋቡ ለምሳት ቁርባነ ሃራሁ ነጥፋ ሥጋከን ጸግቦም ሰስዮ ወነደቃድም ከንረውዮ ኢየሱስ በገሎ ቀራንዮ ለላይከነትመንገመናይ ከመንራዮ ስተስሪያ ለስራቢ ለስለደነደይ ወህማመ ሞትከ አምላካዊ ለቁስለና ጥዮ ወለነቃደምከ ኢየሱስ ክርስቶስ ምስ ኃይለ ዘአጸቦ አይዳዊ ካሊ አሚነ ሥላሴ ዘአልቦ ይተወልደ ማርያም ዘይገለከ አይቆራት ዓለም ለይሁድ ከመከልብ ታምሮ መንከር ተገብረ ዜና አምላክና መድኃኒነ ኢየሱስ ክርስቶስ ኃይሉ ምሕረቱ ያሉ ምስለ ኩልነ ሕዝበ ክርስቲያን ስለ ነፍሰ አቡነ አርአያ ሥላሴ ቤንያም ገብረ መድህን ወልደ ኪሮስ ወለተ ሕይወት አብራት ለዓለመ ዓለም አሜን። ወሃሎ አሐዱ ብእሲ በኢየሩሳሌም ዘስሙ ስምዖን ወውእቱ ጻድቅ የዋህ ወይሴፎ ይርአይ መድኃኒቶሙ ወፍስሖሙ ለእስራኤል ወመንፈስ ቅዱስ ላዕሌሆሙ አርአዮ መንፈስ ቅዱስ በከመ ኢይመውት ዘእንበለ የርአይ መሲሖ ለእግዚአብሔር ወሰደ መንፈስ ምኵራበ ወሰበ አብእዎ አዝማዲሁ ለሕፃን ኢየሱስ ከመ ይግበሩ ሎቱ ዘበሕጉ ተወከፈው ውእቱኒ ወአንበሮ ውስተ ጽንዑ ባረኮ ለእግዚአብሔር ወይቤ ይእዜት ስዑሮ ለገብርከ በሰላም እግዚኦ በከመ አዘዝከ እስመ ሪአይንቲየ አድኅኖተከ ወአስተዳሎከ ዘአስተዳለከ ቅድመ ኩሉ ሕዝብ በከመ ትክስት ብርሃነ ለአሕዛብ ወክብረ ለሕዝብከ እስራኤል ወዮሴፍሰ ወእሙ ያንክሩ በእንተ ዘይነብብ ላዕሌሁ ወባረኮሙ ስምዖን ወይቤላ ለእሙ ማርያም ናሁ ዝንቱ ሕፃን ስዩመ ለድቀቶሙ ወለተንሥኦቶሙ ለብዙኃን ውስተ እስራኤል ወለትእምርተ በዘይትወቀሱ ወለችሰ ይበውኡት ውስተ ልብች ኩናት ንፋጬ በከመ ይክስት ህሊና ልቦሙ ወለብዙኃን ሳይሉ ወምሕረቱ ይሃሉ ምስለ ኩሉ ሕዝበ ክርስቲያን ለዓለመ ዓለም አሜን።
ተመትመጽ ለኮንኖም ስለደመገቡ አይጋራ ማይፀንኮ ነፍሴ ውስተ ዴከ ክቡር ኢየሱስ ክርስቶስ የሰማያት ወምድር ይትዋከብ በእንቲአየ ተኮረተ ከበበ ወተሰይጠቱከ ከመ ገብር ህዳት ብሩር ሃሌሉያ ተሳይለ ምሕረትከ ኢየሱስ አድኅነነ እምታግሎ ሥጋነ ስብሐት ለከ ኢየሱስ ኩሉ ውዱስ ስብሐት ለከ ኢየሱስ ለዕሩቃን ልብስ ስብሐት ለከ ኢየሱስ ቅዳሴ ሥጋ ወነፍስ ስብሐት ለከ ኢየሱስ ዘይትስብሐት ንጉሥ ስብሐት ለከ ኢየሱስ ቃለ አብ ቅዱስ ወለተ ሕይወት አብርሃ ጽዮን ኣብ ሓዘን ዘለው ፃናናዓልና ንበል ኣቡነ ዘበሰማያት ሰማያት ነበር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና ካብ ኩሉ ክፉእ ኣድሕነና እምበር ናብ ፈተነ ይተእትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን። መዋዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለካ ኣለኹ እስኺ ካብ ኣንስቲ ብርኽቲ ኢኺ ፍረ ማሕፀንኪ እውን ብሩኽ እዩ ኦ ምልእተ ጸጋ እግዚኣብሔር ብሳኺ ኦ ፍስሕት ደስ ይበልኪ ሓጢኣትና ክሓድገልና ናብ ፍቁር ወድኺ ኢየሱስ ክርስቶስ ንእንታና ምሕረት ለምንልና ኣሜን። ብጸጋከ ኦ ወልድ ዋሕድ መዓልተ ወሌሊተ ንትየኑ አኮቴተ በእንተ ፍቅረ ሰብ በአውደ ጲላጦስ ዘሞተ ምድረ ዘመስረተ ወሳረረ ሰማያተ ከመ ትገብር ተትሕተ ወተአገሰ ቅንዋተ መስቀል ወጽፋተ በአንጻረ መስቀል ቀዊሞ ዮሐንስ በከየ እንዘይብል ወይልየ ወይልየ አማእተ ከርሱ ከመ ነደ እሳት ውእየ ፀሐይ ጸልመ ወወርህ ደመ ኮነ ወከዋክብት ወድቁ ፍጥነ ከመ ኢይርአዩ ዕርቃኖ ለዘአልበሶሙ ብርሃነ እምገብረ ግንፋል ምስና ለዘመርሆሙ መዓልተ በደመና ክስዮሙ መና በሐቅለ ሲና ሰቀልዎ ዲበ ዕፅ ውልደ ቀያፋ ወሐና አርብዓ መዓልተ ወአርብዓ ሌሊተ ለዘአውረደ ሎሙ ህብስተ እየንተ ሰናይ ፈደይዎ እችተ ማህበራነ አይሁድ ተመድበሉ ለሰቂለ አምላክ ተመሃሉ ክቡረ ንጉሰ ሰቀሉ ደሙ ላዕሌነ ወላዕለ ውሉድነ ይቤሉ አንስተ ገሊላ ኩሎን ወአዋልዲሃ ለጽዮን አስቀቀዋሁ ለመድህን ከመ ኦፈ መንጢት ዘይሴጽር ገጾን ከመ አንበሳ ተንሣእከ እምክቡድ ንዋምከ ይትሃፈሩ ወይስሩ ኩሎሙ ጸላእትከ ስብሐት ለከ ሰጂድ ለአቡከ እበይ ለመንፈስከ
ومهرتك لهزبك لعالم عالم አሜን። ጸሎታ ለማርያም ወስለታ ጸሎታ ለማርያም ወስለታ ጸሎታ ለማርያም ወስለታ እግዚኦ አድኅን እግዚኦ መሐረነ እግዚኦ መሐረነ ባርከነ እግዚኦ አምላክነ ውሰና ሰማይ ተወከፍ ጸሎተነ መሐረነ እግዚኦ አለኒ ከተወከለት ሃሌሉያ ተሳለኒ እግዚኦ ተሳለን እስመ ጃከ ከተወከለት ነፍስ አለኒ መቼአከ ስብሐት ወውዳሴ ስብሐት ወውዳሴ ታታግብርቲከ ዋይማቲከ ታታግብርቲከ አርአያ ሥላሴ ናም ገብረ ራጽያን ሎም ሰማዕታት ኤርትራ ናይ ነፍሲ ታበልና ሓዘን ዘለዉ ህፃናን ዓልና ፈርያት እዮም ናያት ነብር ኣቦና መንግሥትኻ ትምጻእ ፈቃድካ ከምታ በሰማይ ከምኡ ድማ ምድሪ ይኹን ንዕለት ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደለና ፈተና ይፈትወና መንግሥትን ሓይልን ክብርን ዘላለም ዋዴና ምስክር ማርያም ቅዱስ ገብርኤል መልአክ ሕሊናኺ ተኸርስኹን ብሩኽዩ ኦም ልደሰከ እግዚአብሔር ሃሌሉያ ወሰረጋቲ ለነፍስ የስማን በስከለከ ስብሐት ወውዳሴ ስብሐት ወውዳሴ
አይቀደስ መንግስት እንጌራና ባድህ ከደንገል ወበዘት ኢየሱስ ክርስቶስ አግብርትከ ወአይማትከ ከመ ነፍሶ የርብ ወዘመካ ትውር ዋበ ማየት ወያይብር አንሰ ወሥጋሆሙ በዘባቲ
وزيت تتبع سماوات منفسك بلا أنت نفسك أمرك ونارت الأسير أنت نفسك بسك وإماتك أنت نفسك بسك وإماتك سلطان بسوق እግዚአብሔር አምላክነ ለነፍሳት በስከ ወይማትከ ሁልት እግዚአብሔር አምላኽና መንት ዝመቱ ቦታታን ዴታታን ሓወታን ሓትናን ንልምነካን ማልደካን ኣለና ናብ ዝለምለመ ቦታና ምናይ ዘላለም ህይወትን ንነፍሶም ዕረፍቲ ክትብታን ትንሳኤ ዝመደብካ ይዕለትካ ስግኦም ብሕብረት ከተተንስእ በትዘይሑሰ ተስፋኻ ድማ መንግስተ ሰማይ ከተውርሶም ልምነካ ኣሎና በእንተ ነፍሳታ ኣግብርቲከ ዋይማቲከ በእንተ ነፍሳታ ኣግብርቲከ ዋይማቲከ በእንተ ነፍሳታ ኣግብርቲከ ዋይማቲከ ነፍሳት አግብርቲከ ወይማትከ እግዚኦ አግብርቲከ ወይማትከ አግብርቲከ ወይማትከ
ለሰሚዐ ወንጌል ቅዱስ ብርሃን አትአን ውስተ አሪ ወመስተዛይ እግዚአብሔር አምላክነ ሰረቀ ብርሃን በውስተ ወጻድቅ አምላክነ ሰረቀ ብርሃን አትአን ውስተ አሪ ወመስተዛይ እግዚአብሔር ጻድቅ አምላክነ ሰረቀ ብርሃን
ውስተ ጽልመት መሐሪ ወመስተሳይል ወጻድቅ አምላክነ ሰረቀ ብርሃነ ለራዘ ጽልመት መሐሪ ወመስተሳይል እግዚአብሔር ወጻድቅ አምላክነ ወንጌል ወልደ አብ ክርስቶስ እግዚእ አምላክነ ጊዜ ባለ አምላክ ወለልና ባሮቱ አቡነ አርአያ ሥላሴ በኒያም ገብረ መድኅን አብርሃ ጽዮን ነብሶ ሰማዕታት ገነት መንግሥተ ናዝሐ ተስካ ስለዘልና ዝጸድቀላ አእምሮ ድማ ዓድለና ተሓመሙ ፈውሰልና ተኣስሩ ፍትሕ ረበና ነበል ዓድካ ከምታ ብሰማይኩም أو كفار هنا ولا فزنا يتدونا كبرنا عالمنا في مامي أخذين كذي خبز سلام لك هم اللي تزكى جابر مثال بس نقصن تركن زبالة
ክርስቶስ ኣይ ራውዩ ናይ ምድሩ ዛረብ ካብ ሰማይ መጽእ ዘሎ ግና ንሱ ልዕሊ ኩሉ እዩ ነታ ምስክር ደኣ ተቐበላ የልቦን እምበር ንሱስ ዝረኣዮን ዝሰምዖን እዩ ዝምስክር እቲ ነታ ምስክሩ ተቐበላ ግና ኣምላኽ ሓቀኛ ምዃኑ ሓተመ ኣምላኽ መንፈሱ ሰፊሩ ኣይህብን እዩ እሞ ኣምላኽ ዝለኣኾ ንሱ ቃል ኣምላኽ እዩ ዝነግር ኣቦን ወዲ የፍቅሮ እዩ እሞ ኩሉ ኣብ ኢዱ ሃቦ ወዲ ዝኣምን ናይ ዘለዓለም ህይወት ኣላቶ እቲ ብወዲ ዘይኣምን ግና ቁጣ ኣምላኽ ደኣ ኣብኡ ይነብር እምበር ንህይወቱ ኣይክርእያን እዩ ወዲ ዝኣምን ናይ ዘለዓለም ህይወት ኣለዎ ንኣምን ቃል ቅዱስ ወንጌል ተሳሃልከ እግዚኦ ምድረከ ሃሌሉያ ዘይነግስ ለመዛግብተ ብርሃን ተወልደ ለነ መድህን ክብሮሙ ለቅዱሳን ወግብተ መጹ ብዙሃን ሐራ ሰማይ እንዘ ይብሉ ስብሐት በሰማያት ወሰላም በምድር ተሳሃልከ እግዚኦ ምድረከ ቅዱሳን ወግብተ መጹ ብዙሃን ሐራ ሰማይ እንዘ ይብሉ ስብሐት በሰማያት ወሰላም በምድር
በስመ አብ መንፈስ ቅዱስ አምላክ አሜን። አትሐወይ ኣብዚ ልቦና ዝኹን ምንቲ ገዛእ ርእሶምን ምእንታኻን ንጹህ መስዋዕቲ ኣብ ዘቕርብሉን ዘዕርግሉን ግዜ ኣብ ቤተ ክርስቲያን ከይወፃእኻ ምሕረት ምእንቲ ክትረክብ ስርየት ሓጢኣት ለምን። ነቲ ምእንታኻ ዝጽልን ዘቕርብን ካህናይ ትሕደጎ ደኣ ከመይ ከምቲ ነቲ ዘይተጠመቐ ዘውፅዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህን ጽን በሎ። ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጥኣን ኣምላኾም ከናሕስየሎም ዝልምኖን ስማዕ። ኣታ ሰብ ስርየት ሓጢኣት ክትቅበል እንተ ደኣ ትደሊ ኮንካስ ስለምንታይ ካብ ቤተ ክርስቲያን ትወፅእ? ስለምንታይ ከኻልእ ምእንታኻ ደኒኑ ምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቱ ኮንካ ካብ በቲ ግዜቲ ካብ ሃገር ናብ ሃገር ብልብኻ ትዘውር? እምበኣር ቤተ ክርስቲያን ንደገ ከተውፃእካ እያ ባዕዲ ኣብ ማእኸላ ስለ ዘይርከብ ንስኻ ንዘለኣለም ናብኣ ምእንቲ ከይትኣቱ ኣብ ደጊኣ ክትዓፅወልካ እያ። መርዓዊኣ ኣብ ዝመፆ ግዜ ሕፂቱ ንመርዓዊኣ ማዕፃ ትኸፍተሉ ትምግቦ እውን ባዕዲ ግና ኣይተዋህበን እሞ ካብኡ ኣይጥዕምን እዩ። ኣብ ግዜ ካብኡ ስጉኡ ክብላዕ ፍጹም መግቢ ገይሩ ዝስውእ መርዓዊ ዝረኣየ መን ኣሎ? ወዲ እግዚኣብሔር ኣብዛ ዓለም ሓድሽ ግብሪ ገበረ። ዓለም ካብ ዝፍጠራ ትሒዙ ብዘይክኡ ከምኡ ዝገበረ የልቦን። ኣብ ግዜ መርዑኡ ካብኡ ክበልዑን ብኡ ዝኣምን ከዓ ክሳዕ ዘለኣለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስጉኡን ክቡር ደሙን ሰርዐ። ኣብ ግዜ መብርዑኡ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስጉኡን ክቡር ደሙን ክሳዕ ዘለኣለም ንስርየት ሓጢኣት ብኡ ዝኣምን ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ። ንዕኡ ክሳዕ ዘለኣለም ምስጋና ይኹን ኣሜን። ናይ ንስሓ ጸሎት። ኦ ጎይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስሊ ነብስናን ስጋናን መንፈስናን እትፍውስ ንስኻ ኢኻ ብኣፍ ሓደ ወድኻ ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ከውሒ ኢኻ ኣብ ርእሳ ከውሒ እዚኣ ንቤተ ክርስቲያነይ ካህንፃየ ናይ ሲኦል ኣፍ ደገታት ኣጋንንቲ ከጥዋን ከናውጥዋን ኣይክእሉን እዮም። መፍትሒ መንግስተ ሰማያት ንዓኻ ክበካ እያ። ምድሪ ዝኣሰርካዮ ኣብ ሰማይ ዝተኣሰረ ኸውን እያ። ምድሪ ፈታሕካዮ ድማ ኣብ ሰማይ ተፈታሒ ከውን እዩ ዝበልካዮ ንስኻ ኢኻ። ሰብኡትን ኣንስትን ባሮትካ ኩሎም በብስሞም ብቓል መንፈስ ቅዱስ ዝተፈትሑን ናፃ ዝወፅን ይኹን ሓጥእን በደለኛም ዝኾንኩ ብኣይ ብቓል ባርያኻዎም ብፍልጠትን ብዘይፍልጠትን እንተበደሉ ኦ ጎይታ ነዞም ኣገልግልትኻ ኣቦታተይን ኣዴታተይን ኣሕዋተይን ኣሓተይን ኣፅኒኻ ሓለዎም እንተማሕፀኖም ከምኡ ሓጢኣተኛን በደለኛን ዝኾንኩን ኣይ ትሑት ባርያኻ ፍታሕኒ ብኣብ ስሉስ ቅዱስ ኣብ ወልዲ መንፈስ ቅዱስ ተፈትሑን ናፃ ዝወፅን ይኹን ሓጥእን በደለኛም ዝኾንኩ ብኣይ ብቓል ባርያኻውን ተፈትሑ ይኹን። ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት እተሪሕኻ ናይ ሰብኡትን ኣንስትን ባሮትካ ንስሖም ተቐበል። ናይ ዘለኣለም ህይወት ብርሃንካ እውን ኣብርሃሎም ጎይታ ኩሉ ሓጢኣቶም ሕደገሎም ንስኻ ኣለዋ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዘርሓቐ ምሕረትካ ዝበዝሐ ጻድቕን ዓይኒ ባርያኻ ሓጢኣተይ ስርየለይ ንኩሎም ሰብኡትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖም። ኦ ጎይታ ብንዛረቦን ብንሓስቦን ብንሰርሖን ኩሉ ንዓኻ እንተበደልናካ ሕደገልና ስረየልና ኣናሕስየልና ይቕረበለልና እግዚኣብሔር ኣምላኽና ንስኻ ኣለዋ መፍቀር ሰብ ኢኻ እሞ ጎይታ ዝተፈታሕና ነፃ ዝወፃና ግበረልና። ሓጢኣተኛን ዝኾንኩን ዓይኒ ንትሑት ባርያኻ ምፍትሓኒ። ኦ ጎይታ ንርእሰ ሊቃነ ጳጳሳት ንኣባ አንጦንዮስ ዘክሮ ንውፁ ጳጳስ ንኣባ መቃርዮስ ዘክሮ ኣምላኽና ንብዙሕ ዓመታትን ነዊሕ ዘመንን ንብዙሕ ዓመታትን ብፅድቂ መሰላምን ሓልወልና። ኦ ጎይታ ንመራሕጋ ሃገር መመሓደርትን ፍርሓት ስምካን ምስተውዓልካን ጥበብካን መልኣዮም። ጎይታ ንሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኣናጎስ መዘመራንን ደናግልን መነኮሳትን ረዳእን ጠዋርን ዘይብለን ዘኽተማትን ሰብኡትን ኣንስትን ኣረገውትን ህፃናትን ኣብ ቅድስቲ ቤተ ክርስቲያን ቆይሞም ዘለዉ ንስኻን ኩሎም ዘክር ብእምነት ክርስቶስ ኣጽናዕዮም። ነፍሳት ኣግብርቲ ከዋይማቲካ ኣቡነ ኣርያ ስላሴ ቤንያም ገብረ መድህን ወልደ ችሮስ ወለተ ህይወት ኣብርሃ ጽዮን ነብሶም ምስ ኣብርሃምን ይስሐቅን ያዕቆብን ኣንብር ንኣናም ካብ ኩሉ በደል መርገምን ካብ ክሕደትን ካብ ሓሲኻ ምሓል ምጓዝን ኣድሕነና። ብክሕደትን ብርክሰትን ምስ ክሓትን ለወጥ ሃይማኖት ምስ ኣረማውያንን ካብ ምፅምባር ኣድሕነና። ኦ ጎይታ ጥበብን ሓይልን ልብን ምስተውዓልን ኣእምሮን ሃበና። ኩሉ ሳዕ ካብ ዝፈታተልና ኩሉ ግብሪ ሰይጣን ካብ ሕጂ ክሳብ ንዘለኣለም ፈፂምና ከም እንርሓቅ ግበረና። ጎይታ ፍቓድካን ድሌትካን ኩሉ ሳዕ ክንፍፅም ሃበና። ስምና ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መጽሓፈይ ወጻሕፈልና ብጎይታና ኢየሱስ ክርስቶስ ምስኡ ንስ መንፈስ ቅዱስን ምስጋና ስልጣን ብዘለካ ሎምን ኩሉ ሳዕ ንዘለኣለም ዓለም ኣሜን።
نتوعتا مدري خيم نفس ما يدري ما دل على كيام الصايخة ما عليا بزيبلو بزعماتك نمدحنا حديش من قد ما راح خلنا وما حرمنا في كرسبنا مستير كرسنا خنفلتن نحن نذي يعني ذبها فقار كالب بمكاننا قال كاقولو ميو يتزسر عقلنا دا خبر دما مسلمينيو زيابير عملخنا لو هم كرسب لما أنا نتقبل أودرش كرسنا خناتم بغنات حيمانات وكينا تانا قلقلت كالستا سرعت مستير قالت كخنا نببن بقعات قبرنا قبر حياتنا روس حلنا كابانا الترحق برهان قويت الناس كابر حالنا تاويان قربوا زي يقولوا زبال حوها بتمنفس كل حذر لنا كمي وكي حلنا زنددن لطفئ نسيو نعين تلباتنا في التتاب كنافرنا ونكب وكينا قرحلو سلام هبنا صدق مهارا لبسنا فوس حمامنا ناي نفسنا حكيم نسخة يا خامو نزقد زغنا مستير بقعات قبلنا سمعين زلو سناي معزا زلو مسواتي بذي نور مسحات من تغن غربلك كل أوكي حلنا خابانا أرحق وبزهس على خان محلس كان نزل على كل مستير زغنه سمع ومستير من تنفصل كأتان نفسنا سجنة توقفت وتلحق لنا أنا خامس لو سمع أبو خامس محبوب من فاس قدس مسجانا الأبية كبرن نعرق لك لنا نزل ألم آمين والعلوك تابي رام لخنا نمدحنا ندعبي مستير زي زمهار كنا نحنا تعطات بارتك قدس مسوي خاب قلقل تخنكون زي وعد كل سنة طوعنا نسخيخ وما مرنا ندعق القلوب زي ساعات كبداسين نفرد هيا وتغنى أبقى معبي ويت الناس كان أغرب كان بقى مسجانا وداسين أبيتين تدلا زلوا مقدس كان في السن بحيل من فسكو الأسبوع في ولنا وهاب من هني تسقات الأخ እግዚአብሔር ነፍስ ወከፋ ኩሉም በኩሉ ንትገብር ወጎይታ አምሃና አብቀድሚ ها ቀብልት ከምትኸውን ግበረልና ወጎይታና አምላኽና ለምለካን መለካን ለና ዝኻብ ምክንያት ሓጢኣቶም ብፍላይ ድማ ባይ ባሓተ ባሪኻ ምክንያት ኣፈሳይ ኣይትሕደግም ዘቕድስና ከምቲ ሃብቲ መንፈስ ቅዱስ ቅድስቲ እያ ብጎይታና ኢየሱስ ክርስቶስ ክብሪ ምስጋናን ፅንዓትን ዝግብኦ ምስኡ ንስምሕ ንስኻ ማዕረም ዝኾነ ማሕወይ መንፈስ ቅዱስ ሎሚ ኩሉ ሰዓን ዘለዓለም ዓለም ኣሜን ሃሌሉያ ኣነስ ብብዝሕ መለስካ ቤትካ ክኣቱ እየ نعخب مراقبة درش مقدس كاسجد يا ويتا من العافية سلسلة سمع خاني مول البيك زعل كياب كلمة ملاحظة هذا مرة الكاية بدرش مقدس كاد محسجد يا كانت كاتر كيلو سو ذات كان قرب حق وسدت بلوم مسمع ذات نتكلم ما نتحت من كبر كاس علو هذا بس يعني كان حاجاتي هذا لما حسبنا نتحن كاب تصورني نتحن نماريها خب بعد أمله واحد إحنا سامع واحد بستاب كام لك سبب استمال أخذ بلعو عدوي بنزحات والله قويتا مسوى هذا معه ودا الله بدون كان كذلك مسوى سواه إلى البل كله طب كلمة مكانات وين ما رسل أخلي نرسل ما بديت طلعها صواها ونعيروها صواها وطب بس من جابرك هو عبيد الجابير نوع زمن من تخنبل كل زمن هو في محلة خيس عملنا ويتعلهنا ويتعكنا ويتعلهنا ويتعكنا ويتعلهنا ويتعكنا نعبلنا وللمنفس قدس نزل عالم آمين نور كل واحد فينا يذكر اسم مدانين
بسم አብን ወልድን መንፈስ ቅዱስን ሓደ አምላኽ መንፈስ ቅዱስ በአኻብ ሰማያ ሰማያት ወሪድ ነዚ መስዋዕት ዘጽደለላን ዝቅድሰላን ዛዕለ እዚኣ ክንደይ ተፍርያ ሰዓት እዚኣ ክንደይ ተስደመምያ ሰላም እግዚአብሔር ምሳይን ምስ ኩልኹምን ምእንቲ ኩሉ ብጽሞናን ብፍርሃትን ቁሙን ጸልዩን በሎ ተገብራ صدق وزايا كبر سنتين يبل فلاسي زكاها بزيابير يفلتني بلو تكبر صدق كبرسن هاللويا قداسي ويسمع صاحب قدسات كيف سمو قداسي قربان السنة اسمع ما سماوي سبا ومنفس مهرون حواليات بعبتلي صور أنتي وهتو مسبوك نسوه سوسك دامنا بس ورد سمايات وهاي وذلال وقويتان زقربان زينا خان زقربن منتم زمتن ذكرن كلهم دما سمايا زل عسم حب مزبلت دما بزعل زيانا بخزم صالكا باريا تقبل القربان ابي صادق مسوات ابنا ابراهيم ابن ملت قال سنتم كم تقبل كم بزحن وحد نحبهم كل زخنه ناي بارات كام هم تقبل ابايتم كل سنيات كامل قدسم كامل خم ذكروا اب سمايا زل منقست خادم ذكرهم بزون نزل عالم يتحدقهم او قيتا قص كاد لخونات كا قص للخم قص كهبايت ملس قطع خادم ما خبار خاي تفله ردا خننا يتقدفنا املاخين مدحانين خموش لا يتبلني اولوجيوس سيريوس ايوس كريستوس وديا واغزابير اغيوس مانتوس بالما منتون علاتينا امين كريستوس املاخنا زحبس زنسريت حتيات زخامن تخون بحق بيمان كعت بايدك ومبارك بحيلك قدس منفسك صنع زحبس زي نسريت حتيات زبغا يخون آمين كاب እግዚአብሔር አብ ስሬት ኃጢአት ንምርካብ ዝቅዳሴ እዚ ምስጋና ዝዕብየት ዝቅበል ይኹን ሓይልን በረኸትን ብርሃንን ቅዳሴ ነዛ ቤተ ክርስቲያን እዚኣ ይኹን ወእግዚአብሔር አምላኽና በረኻ ቅርባና ቤት ዝተቀበልካ ንሃ ውሽጢ መርከብ ኤልያስ ኣብ እምባቀል መልስ ዳዊት ኣብ ዓውደሪና ኢያቡስ ኣብ ቤተ መቅደስ 2 ሳንቲም كما بلز تقبلك كمون حات باريخا مبان قربان تقبل إذا على مزن مزمتن سنة وقف ديلو من كل ساعة نزل عالم عالم آمين እግዚአብሔር ጓሳዬ ይበድለን መንሻኻ ይውዕለን ፃዕርፈሉ ማይ መርሓኒ ንሱ ሓድሽ ሓኒ ከምዘ ተስፎኒ ብመገጽቲ መርሓኒ ግብ ዝበለ ጸልማት ዘለዎ ሩባ እኳ እንተኸድኩ እግዚአብሔር ምሳኢኻ እሞ ክፉእ ኣይፈርድ
በትርኻን ምርኩስካን ይሕልዋነ እየ ንስኻ ኣብ ቅድሚ ጸላተይ መኣዲ ትሰርዓለይ ክቡር ጋሻን ርእሰይ ዘይቲ ቀባእካዮ ወይ መልኢ ይርብብ ኣሎ ፍቕርኻን ምሕረትካን ብኩሉ ዕድመይ ምሳይ ከም ዝኾና እፈልጥ እየ ኣብ ቤትካ ከዓ ንዘለኣለም ክነብር እየ ምስጋና ንኣብ ምስጋና ንወልድ ምስጋና ንመንፈስ ቅዱስ ይኹን ለምን ክሉ ሳዕን አሜን። ክርስቶስ ኣምላኽና ናይ ብሓቂ ጎይታና ኣብ ቃና ናይ ገሊላ መፀውዑኻ ናብ መርዓ ዝኸድካ እሞ ዝባረካሎም ነቲ ማይ እውን ናብ ወይኒ ዝለወጥካዮ ነዚ ኣብ ቅድሜኻ ዝቐረበ ወይኒ ከምኡ ግበሮ ሕጂ እውን ባርኮ ኣንጽሃዮ እውን ኩሉ ሰዕ ንህይወት ነብስናን ስጋናን መንፈስናን ይኹን ወአብ ወልድ መንፈስ ቅዱስ ምሳና ኹን እሞ ወይኒ ደስታን ሓጎስን ምላእ ንሰናይ ነገርን ህይወትን ንመድኃኒትን ስርየት ኃጢአትን ንልቦናን ንፈውስን ንምኽሪ መንፈስ ቅዱስን እውን ይኹን ለምን ኩሉ ሰዕ ንዘለዓለም ዓለም ብሓቂ ሰብ ዝኾንካ ኣምላኽ ካብ ክቡር ደምካ ንዝሰትዩ ንጹህን ጥዑምን በረኸትን ይኹን ኩሉ ዝሓዘ እግዚአብሔር ኣምላኽና ብሩኽ እዩ ወልድ ዋሕድ ጎይታና መድኃኒናን ኢየሱስ ክርስቶስ እውን ብሩኽ እዩ ንኹልና መጸናንዕን መንጽህን ዝኾነ መንፈስ ቅዱስ ጰራቅሊጦስ እውን ብሩኽ እዩ ኩሉ ዝሓዘ እግዚአብሔር ኣምላኽና ብሩኽ እዩ ወልድ ዋሕድ ጎይታና መድኃኒናን ኢየሱስ ክርስቶስ እውን ብሩኽ እዩ ንኹልና መጸናንዕን መንጽህን ዝኾነ መንፈስ ቅዱስ ጰራቅሊጦስ እውን ብሩኽ እዩ ዘለዓለም ማዕረን ዝኾኑ ንስሉስ ቅዱስ ኣብን ወልድን መንፈስ ቅዱስን ለሞን ኩሉ ክብሪ ምስጋና ንግባእ ለሞን ኩሉ ሰዕ ንዘለዓለም ዓለም ኣሜን። ኣቦታተይን ኣሕዋተይን ምንታይን ምንቲ ዝመስዋዕት ዝንጸልዩ ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎም ሃበና ንሕና ንዝበደልና በደለን ከም ዝሓደግናሎም በደልና ኣሳና ሕደገልና ካብ ክፉዕ ኣድሕነና እምበር ኣብ ፈተና ኣይተእትወና መንግሥትን ሓይል ክብሪ ምስጋና ንዘለዓለም ናትካ እዩ ኣሜን። ዋዴና ቅድስት ድንግል ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክሎ ክፍዕልና ከደንግል ኢኸ ብስጋኹን ደንግል ኢኸ እግዚአብሔር ጎይታ ሰራዊት ሰላም ለክለኹ ንስኻ ወነሰ በረኽቲ ክብረ ማኅፀንኩም ብሩኽ እዩ ምልዕተ ጸጋ እግዚአብሔር ምሳኺ እዩ ወፍስቲ ደስ ይበልክ ሓጢአትና ሓድግና ፍቅር ኢየሱስ ክርስቶስ ምንታና ምሕረት ለመነልና አሜን። ወአቦይ ቀሲስ ጸሎትካ ቅዱስ ዘክረኒ ንሕነትካ ሃልዋ መስዋዕትካን ቁርባንካን ብሩክ ተለልካ ጎይታ ጎይታ ንኸደለኒ ንስምር ጎይታ ንኸደለኒ ንስምር ጎይታ ንኸደለኒ ንስምር ዘለናዮ ብፍርሃት እግዚአብሔር ደው ንበል
ኩልክም ምህረቶ ላዕሌነ ወመንፈስ ቅዱስ ተገባር የሰናያት እልየነ እግዚአብሔር መሐሪ ሰናይ ነገር ንዝገበረልና ይቅረ ባህል እግዚአብሔር አቡን ጎይታናን አምላኽናን መድኃኒናን ኢየሱስ ክርስቶስ ነመስግኖለና ደዊሩናን ረዲእናንዩ ሓልዩናን ኣቕሪቡናን ተቐቢልናንዩ ተማዕቂቡናን ኣጽኒዕናን ክሳብ ሰዓት እዚያውን ኣብፅሕናዩ ሕጂውን በዛ ቅድስቲ ዕለት እዚኣን ብኩሉ ዘመን ህይወትና ብፍጹም ሰላም ክሕልወና ኩሉ ነዝሕዝ እግዚአብሔር አምላኽና ንለምኖ አዝየ ኩሉ እግዚአብሔር አምላክነ
ጎይታና እግዚአብሔር ኩሉ እትሕዛቡ ንጎይታናን አምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ስለ ዝሰወርካናን ዝረዳእካናን ዝሓለኻናን ናባኻ እውን ስለ ዘቕረብካናን ዘተቐበልካናን ስለ ዘዕቆብካናን ዘጽናዕካናን ክሳብ ሳ ሰዓት እዚኣ እውን ስለ ዘብፅሕካና ነመስግነካ ኣሎና። እሱ አሰብኩ ከማይ ማረነ እግዚአብሔር ወይሳላሌነ እግዚአብሔር ምንትናን ይቅረክተልና ጊዜ ብሰናይ ግብሪ ምንታና ሎትን ልማኖን ካብ ቅዱስ ኣብዚ ኩን ደሙን ብሓድነት ንምቕባል ብቕዓት ገብረናን ሓጢኣትና ክሰርየልናን ድለዩ ለምኑ ላይሶም በእንተ ዝንቱ ንስእለከ ነሃሰ መፍቀር ሰብ ስለዚህ ንልመነካ ኣለና ካብ ምሕረትካ እውን ንደሊ ኣለና ነዛ ቅድስ ዕለት እዚኣን ኩሉ ዘመን ህይወትናን ንዓኻ ብምፍራሕ ብፍጹም ሰላም ክንፍጽም ሃበና ኩሉ ቅንዓትን ኩሉ መከራን ሕቡእን ጉድን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን መልዓል ፀላእን ጎይታ ካባይ ኣርሕቕ ኣብ ኩሉ ህዝብኻ እውን ኣርሕቕ ካብ ዙርያ ዝቅዱስ ታበዝ እውን ኣርሕቕ ዝጥዕምን ዝሓይሽን ኩሉ ነገር ኣዝዘልና ዘመንን ዕንቅርቢትን ኩሉ ሓይል ፀራኽን ረቂ ስልጣን ዝሃብካና ንስኻ ኢኻ ካብ ኩሉ ክፉእ ኣድሕነና ባልሃና እምበራ ፈተና ይተእትወና ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምንቲ ፍቅሪ ሰቢሉ ብዝገበሮ ምሕረትን ይቕረታን ንሳኻ ማዕረም ዝኾነ ምሕወይ መንፈስ ቅዱስን ምስጋናን ክብርን ጽንዓትን ዘለካ ለመን ኩሉ ሰዕ ንዘለዓለም ዓለም ኣሜን።
ጎይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ ማሕወይ መንፈስ ቅዱስን ቃል ካብ ሰማያት ዝወረድካ ናይ ህይወት ሕብስቲ ንስኻ ኢኻ መንደን ድሕነት ዓለም ነውሪ ዘይብሉ መስዋዕቲ ከም እትኸውን እውን ኣቐዲምካ ነጊርካ ኢኻ ሕጂኻ ካብ ሕያውነትካ ሰናያት ንልምን ንምሕፀንና ኣለና መፍቀር ሰብ ኣብዚ ናትካ መንፈሳዊ ታቦት ናብ ዘንበርናዮም ናብዚ ሕብስቲ ናብዚ ጽዋዕ ዝንገጽካ ርኢ ነዚ ሕብስቲ ዝባርኮ ነዚ ጽዋዕ እውን ቀድሶ ንክልቲኦም እውን አንጽሃዮም ነዚ ሕብስቲ እዚ ንጹህ ክኸውን ረቡጦ ኣብዚ ጽዋዕ እዚ ተቐድሖ ኮይኖም ክቡር ደምካ ይኹን ንኹላትና ንመድሓን ነብስናን ስጋናን መንፈስናን ዕሩግን ፈውስን ይኹን ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትን ንኣኻ ነቕርብ ኣለና ርሩም ዝኾነ ሰማያዊ ኣቦኻ ምሳኻ ማዕረ ማሕዮም ዝኾነ መንፈስ ቅዱስ ለምን ኩሉ ሰዓትን ዘለዓለም ዓለም ኣሜን በምሳሌ ሰለስተ መዓልትን ሰለስተ ለይትን ዝነበርካሉ መቃብር ኣብ ዝብሩኽ ጣሕሊ ዛንቢርና ኣለና እሞ ንዕዳዊ እውን ስጋኻ ከም ዝገነዙ ከመይ ዕዳዊ ዮሴፍን ኒቆዲሞስን ግበረን ብኡኡ ቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም እዮም ለምን ኩሉ ሰዓን ዘለዓለም ዓለም ኣሜን ቦታት ሐዋርያ ኣብ ልዕሊ ብዛዩ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቀልን ቅንዓትን ጽልእን ኣየሕድር أكبر فتح هاي خمم على እግዚአብሔር ምን ተሓደ ገብረና ምእንቲ ዝሓድነት ዝህብ ስጉን ዶሙን ሰላም ንልምን ኣሎና ናቱ እምነት ብንጹህ ክንሕሉ ክህበና ምእንቲ ሃይማኖትና ንልምን ኣሎና ዳዕ መፈጸምታና ብሕብረት መንፈስ ቅዱስ ክሕልወና ምእንቲ ማሕበርና ንልምን ኣሎና እግዚአብሔር ኣብ ኩሉ መከራና ፍጹም ትዕግስትን ጽንዓትን ክህበና ምእንቲ ትዕግስቲ ነፍሳትና ንልምን ኣሎና እግዚአብሔር ምሶም ክቆጽረና ምእንቲ ቅዱሳን ነቢያት ንልምን ኣሎና ንሳቶም ከም ዘስመርዎ ንሕና እውን ከነስምሮ እግዚአብሔር ምእንቲ ክህበና ዕድሎም እውን ከፍለና ምእንቲ ላይካና ሃዋርያት ንልምን ኣሎና ፍትናቶም ሰማዕትነት ክንፍጽም እግዚአብሔር ክህበና ምእንቲ ቅዱሳን ሰማዕታት ንልምን ኣሎና ብንጹህ ልቦና ናይ ሃይማኖት ቃል ብዘይ ጉድለት ከቃንዑ ንቤተ ክርስቲያን ኣገልገልታ ንሳቶም እዮም እሞ እግዚአብሔር ነዊሕ ዘመን ንዓቶም ክህበና ምእንቲ ርእሰ ሊቃነ ጳጳሳትና ኣባ አንጦንዮስን ምእንቲ ብፁዕ ሊቀ ጳጳስና ኣባ መቃርዮስን ንልምን ኣሎና
እግዚአብሔር ናይ ክህነት ስልጣን ካብኣቶም ከይርሓቐ ትጋድን ፍርሃትን ክሳዕ መፈጸምታ ክቦም ጻማኦም ድማ ክቕበል ምእንቲ ካህናት ንልምን ኣሎና። እግዚአብሔር ፍጹም ቅልጥፍና ክቦምን ብንጽህና ክቐርቡን ጻማኦምን ፍቕሮምን ክዝክርን ምእንቲ ዲያቆናት ንልምን ኣሎና። እግዚአብሔር ድልየት እምነቶም ክፍጽሙ ትግሃት ክህቦም ምእንቲ ተራዳእቲ ዲያቆናትን ኣንበብቲ መጻሕፍትን መዘምራንን ንልምን ኣሎና። እግዚአብሔር ልመናኦን ክሰምዕን ዝዓዘዘ ጸጋ መንፈስ ቅዱስ ኣብ ልበን ክሕድርን ጻማኦን ክቕበልን ምእንቲ መበለታትን ረዳእ ዘይብለንን ንልምን ኣሎና። እግዚአብሔር ኣቕሊል ድንግልና ክህቦም ንእግዚአብሔር ውሉድን ኣዋልድን ክኾኑ ጻማኦም ድማ ክቕበል ምእንቲ ደናግል ንልምን ኣሎና። እግዚአብሔር ዓስቢ ትዕግስቶም ክህቦም ምእንቲ ዕጉሳት ሰባት ንልምን ኣሎና። ብንጽህና ኮይኖም ክሕሉ እግዚአብሔር ፍጹም ሃይማኖት ክህቦም ምእንቲ ህዝባውያንን ምእመናንን ንልምን ኣሎና። እግዚአብሔር ሰናይ ዕድልን ኃጢአት ንምስትስራይ ናይ ካልኣይ ልደት ጥምቀት ክህቦምን ብማህተም ቅድስ ሥላሴ ካትሞምን ምእንቲ ሓደስቲ ኣመንቲ ንልምን ኣሎና። እግዚአብሔር ኣብ መዋዕሉ ብዙሕ ሰላም ክህቦም ምእንቲ መፍቀሪ ኣምላኽ መራሒ ሃገርና ንልምን ኣሎና። እግዚአብሔር ፍርሃቱን ጥበቡን ክህቦም ምእንቲ መኳንንትን ሰብ ስልጣንን ንልምን ኣሎና። እግዚአብሔር ነፍሲ ወከፍ ዝጥዕሞን ዝሕሾን ድልየቱን ኣቐዲሙ ክሓስበሉን ክሓልየሉን ምእንቲ ኩሉ ዓለም ንልምን ኣሎና። እግዚአብሔር መገዲ የማን ክመርሖምና መሕደሪኦም ካብ ሰላም ክመልሶምን ምእንቲ ብባሕርን ብየብስን ዝነግዱ ሰባት ንልምን ኣሎና። እግዚአብሔር ምእንቲ ነናይ ዕሎት ሲሳዮም ክህቦም ምእንቲ ጥሙያትን ጽሙዓትን ንልምን ኣሎና። እግዚአብሔር ፈጺሙ ከረጋግኦም ምእንቲ ሕዙናትን ጉያትን ንልምን ኣሎና። እግዚአብሔር ካብ ማሰርቶም ክፈትሖም ምእንቲ እስራት ንልምን ኣሎና። እግዚአብሔር ነናብ ሃገሮም ክመልሶም ምእንቲ ምሩኻት ንልምን ኣሎና። እግዚአብሔር ትዕግስትን ጽኑዕ ትምህርትን ክህቦም ፍጹም ዋጋ ጻማኦም እውን ክኸፍሎም ምእንቲ ዝተዘዱ ሰባት ንልምን ኣሎና። እግዚአብሔር ብቕልጡፍ ክፍውሶም ምሕረቱን ጸጋኡን ክልእከሎም ምእንቲ ሕሙማትን ድውያትን ንልምን ኣሎና። እግዚአብሔር ናይ ዕረፍቲ ቦታ ክህቦም ምእንቲ እቶም ካብ ቅድስት ቤተ ክርስቲያን ዝሞቱ ሰባት ንልምን ኣሎና። እግዚአብሔር በደሎም ከይሓሰበ ካብ ቁጥዓኡ ናብ ምሕረት ተመሊሱ ፍጹም ዕረፍቲ ክህቦም ምእንቲ ዝበደሉ ኣቦታትናን ኣሕዋትናን ኣሓትናን ንልምን ኣሎና። እግዚአብሔር ዝናም ኣብ ዘድልዮ ስፍራ ከዝንም ምእንቲ ዝናም ንልምን ኣሎና። እግዚአብሔር ንኣፍላግ ክሳዕ ወሰኖምን ዓቕሞምን ክመልእ ምእንቲ ማያት ኣፍላግ ንልምን ኣሎና። እግዚአብሔር ንምድሪ ዝራእን ዝዕጸድን ክህባ ምእንቲ ፍረ ምድርን ንኹልና ብጸሎት ንልምን መንፈስ ሰላም ክኸድነና ንልምን ኣሎና። እግዚአብሔር ሰላም ለኩል
መላእኽና በአትዩ ኣብ ቅድሚያ ደው ኢሉ ኦ ምልዕተ ጸጋ ተሓጐሲ ደስ ይበልኪ ባህ ይበልኪ በላ እግዚአብሔር ምሳኺ እዩ ንስኺ ኸ በነስተበልኽቲ ኢኺ ኃጢአትና ክሰርየልና ወድኺ ሰሊልና ለምንልና
ወቅፍ ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ለኩሉ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ለኩሉ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ለኩሉ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ለኩሉ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ኦ አበይ ቀሲስ ብፅዕት ቅድስት ዘክረኒ እግዚአብሔር መስዋዕትኻ የምዕዝ መዓዛታን ክህነትካ ብፅድቅ ይሓልው ናይቶም ኣቦ ኽሩ ቤተ ክርስቲያን ክርስቶስ ዘለዉ መልከ ጸደቅን ዕጣን ኣሮንን ዘካርያስን ከም ተቐበል ቅዱስ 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 እግዚአብሔር ጸዋት ፍጹም ሰማያት ወምድር ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ለኩሉ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ለኩሉ ጊዜ ይእዜኒ ወዘልፈኒ ለዓለም ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ለኩሉ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሐት ወክብር ለስሉስ ቅዱስ ይደሉ አብ ወወልድ ወመንፈስ ቅዱስ ለኩሉ ጊዜ ይእዜኒ ወዘልፈኒ ለዓለመ ዓለም ቅዱስ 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 እግዚአብሔር ጸዋት ፍጹም በሰማያት ወምድር መጻኢከ ወአድኃንከነ ከምኡን ካብታ ብክልተ ወገን ድንግል ማሕደር መንፈስ ቅዱስ ዝኾነት ቅድስት ማርያም ምውላዱ ዘይኣምን ዘበለን ጳውሎስ ከም ዝበሎ ሳዕቲ ሓድሽ ምጽኣት ጎይታ ዝተፈልየ ይኹን
መልእክቲ ሐዋርያ ጳውሎስ ናብ ሰብ ገላትያ ምዕራፍ 4 ካብ ፍቕዲ 21 ክሳብ መወዳእታ ምሳሌ ኣጋርን ሳራን ንስኻትኩም ኣቱም ንሕጊ እናፈጸምኩም ክትነብሩ እትደልዩ ዘለኹም እስከ ንገሩኒ እምበርዶ ነቲ ሕጊ ዝብሎ ትሰምዕዎ ኣለኹም አብርሃም ክልተ ኣወዳት ሓደ ካብታ ባርያ ሓደ ከዓ ካብታ ጭዋ ከም ዝወለደ ጽሑፍ እዩ ወዲ እታ ባርያ ብባህርያዊ መገዲ ተወልደ ወዲ እታ ጭዋ ግና በቲ ተዋሂቡ ዝነበረ ተስፋ ተወልደ እዚ ኣምሳል እዩ እዘን ኣንስቲ እዚኣተን ክልተ ኪዳን እየን ዘመልክታ በኣጋር ዝተመሰለት ከዓ እታ ንባርነት እትወልድ ናይ ደብረ ሲና ኪዳን እያ ኣጋር ከዓ ኣብ ሃገር ዓረብ ዘላ ደብረ ሲና እያ እተመልክት ንሳ ኣምሳል ናይታ ሕጂ ምስ ደቃ ኣብ ባርነት ዘላ ኢየሩሳሌም እያ እታ ሰማያዊት ኢየሩሳሌም ግና ጭዋ እያ ንሳ ከዓ ኣዴና እያ ከመይ ኣቲ ዘይወለድኪ መኻን ደስ ይበልኪ ኣቲ ንምውላድ ዘይፀዓርኪ ዕልል በሊ ጨድሪ ከመይ ካብ ደቂ እታ ሰብኣይ ዘለዋስ ደቂ እታ ንበይና ዘላ ይበዝሑ ዝብል ተጻሒፉ ኣሎ ኣሕዋቴ ንሕና ከም ይስሓቅ ደቂ ተስፋ ኢና ግናኸ ከምቲ ሽዑ እቲ ብናይ ስጋ ዝተወልደ ነቲ ብናይ መንፈስ ዝተወልደ ዝሰጎጎ ሕጂ እውን ከምኡ እዩ ጽሑፍ ግና ወዲ እታ ባርያ ምስ ወዲ እታ ጭዋ ኣይወርስን እዩ እሞ እታ ባርያ ምስ ወዳ ስደዳ ይብል ስለዚ ኣሕዋተይ ንሕና ደቂ እታ ጭዋ እምበር ደቂ እታ ባርያ ኣይኮናን ናይ ኣብ በረኸት ናይ ወልዲ ፍቕሪ ናይ መንፈስ ቅዱስ ሃብቲ ኣብ ቅድስ ጽርሐ ጽዮን ኣብ ልዕሊ ኣቦታትና ሐዋርያት ከም ዝወረደ ከምኡ ከዓ ኣብ ልዕለይን ኣብ ልዕሊ ኩልኹምን ዕጽፍን ድርብን ኮይኑ ይውረድ ቅዱስ ሐዋርያ ጳውሎስ ሰናየ መልእክት ፈዋስ የድውያን ዘነሳይከ አክሊለ ሰአን ወጸሊ በእንቲአነ ያድን ነፍሳትን በብዛ ሳህሉ ወምህረቱ በእንተ ስሙ ቅዱስ እንስኡ ለጸሎት ሰላም ለኩልክሙ ምስለ መንፈስከ ናይ ጎይታናን ኣምላኽናን መድኃኒናን ክርስቶስ ምን ሐዋርያ ጴጥሮስ ዝጽሕፍ ቀዳማይ መልእኽቲ كان يهون ساميت ملأخت بيتروس عرف كلتا ففقد حدا بارسي نخلو بخفقات كله قرحن قبزنان نعتن كل حميتن أرحقوه جاهبير حيوي مخان بؤو أب دحنتكم انت ختعيو التوم يتولدوا التسقري منفساو تبا أبتي بسبتنا عقوز سدربين نا بين كبرن زخن مني أبويتا أقربو هاتكمون قدسان كهنات كينكم نتسال خريستوس تخ كل زخن منفساو كم حيوان أمان بينكم مصو ماي قدس مصحف انه ابصيون فرين كبرن امن مأذن انبر الله تبو اذا امن كا يكحفرني وي فار
ዓኻትኩም ነዞም እትኣምኑ ክቡር እዩ ነቶም ዘይኣምኑ ግና ነደቕቲ ዝነዓቑ ንሱር ኮነ ከምኡውን እምኒ መዐንቀፍን መንደል ሓፂን ዘውድቕ ከውሕን እዩ ነቲ ቃል ብዘይምእዛዞም ወደቑ ነዚ ከዓ ምዱባት ነበሩ ንስኻትኩም ግና ዕቤት ናይቲ ካብ ጸልማት ናብ ዘገርም ብርሃኑ ዝጸውዓኩም ምእንቲ ክትነግሩ ሕሩይ ወለዶ ናይ ንጉስ ካህናት ቅዱስ ህዝቢ ጥሪት ኣምላኽ ዝኾነ ህዝቢ ኢኹም እቱም ኣሕዋተይ ዓለምን ፍትወትን ኩሉ ሓ ይተፍክዎ ቅዱስ ስሉስ قبر قوم بسرتي أب استيفانوس بصح مكرات تبتنو غنا إسا إنكس قبرسن أنصوكيان اتقال بزين أيهود نحدقوا أينغرون نبرو أيالوك كباتاتهم غنا أب قبرسن أب كرنسن نبرو تياتهم ناب أنصوكيا مسوسو وانجيل غويتانا إيسوس كريستوس نسبخو نتم صرعويان ون نغروم يدغزي أبيهر مساتاتهم نبرت وزح قصرام سبدما أمينهم ناب غويتا ملسو ورزخ أب زعبهم أبتا أب يرساليم زلا محبر تسمعه برناباس دما ناب أنصوكيا لأخوه السو دما نسو مسمصه أملاخ رؤيو أجا أملاخ رؤيو تحقوسه السو منفذ قدسن እምነትን ዝመልኦ ሕያዋይ ሰብኣይ እዩሞ ብሙሉእ ልቦም ብጎይታ ጸኒዖም ክነብሩ መኸሮም እቲ ሕዝቢ ከዓ ንጎይታ ተወሰኸ በርናባስ ካብኡ ወፂኡ ንሳውል ክደልዮ ናብ ጤርሰስ ከደሞ ምስ ረኸቦ ናብ አንጾኪያ ኣምጽኦ ኮነ ከዓ ኣብታ ማሕበር ዓመት ሙሉእ ብሕብረት ነበሩ እቲ ሕዝቢ እውን መሃሩ እቶም ደቀ መዛሙርቲ ከዓ ቅድም ኣብ አንጾኪያ ክርስቲያን ተሰምዩ ናይ እግዚአብሔር ቃል መልአ ዓበየተ ለዓለ ድማ ኣብ ቅዱስ ቤተ ክርስቲያን በዚሑ ተወሰኸ ብጎይታና ኢየሱስ ክርስቶስ ከዓ ዝኣምኑ በዝሑ
ኩሉ እግዚአብሔር አምላኽና መስዋዕት አቦና አብርሃም ዝተቀበልካ ኣብ ክንዲ ይስሐቅ ወዱ በጃኸውን በጊዕ ዓዳሊኻ ዘወረድካሉ ጎይታ ከምኡ መስዋዕትናን ዝማዕዛዕታን ዝንተቀበል ኣብ ክንዱ ድማ ብዝተሓለኻን ምሕረትካን ካብ ላዕሊ ለኣኸልና ካብ ኩሉ ፅዩ ጨና ሓጢኣትና ንፅሃን ክንከውን ግበረና ኦ መፍቀር ሰብ ኣብ ቅድሚ ናይ ንጽህናኻ ምስጋና ከነገልግል ዝበቃዕና ግበረና ብኩሉ ዘመን ህይወትና ብሓቂ ብንጽህና ኮይና ብደስታን ብሓጎስን ከነገልግል ኣብቃዓና ኦ ጎይታ ተሳለኒ ሰላም ለኩልክሙ ቅድስት ዝኾነት ሓንቲ ቤተ ክርስቲያን ወርያት ጉባኤ ብእግዚአብሔር መቕንዒት ዝኾነት ጸልዩ ድሕነትን ንምለልኪ ክብሪ ዝተመላእኺ ቅድስቲ ኩሉ ግዜ ድንግል ዝኾንኪ ወላዲተ ኣምላክ ኣደ ክርስቶስ ደስ ይበልኪ ያትና ካድገልና ጸሎትና ናብ ላዕልና ፍቅር ካድገልና ሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ወነጽሕቲ ድንግል ነብሳትና ምሕረት ገብረልና ሓቅና ካድገልና ቤታና ለምንል ወድንግል ማርያም ቅድስት ንጽሕት ወላዲተ ኣምላክ ደስ ይበልኪ ብሓቂ ምንቲ ደቂ ሰብ እትልምኒ ሓጢኣትና ካድገልና ናብ ትኽለምንልና ብሓቂ ንግስቲ ዝኾንኪ ኦንጽ ድንግል ደስ ይበልኪ ናይ ባህሊና ተብኩሕቲ ዝኾንኪ ደስ ይበልኪ ወንኣማኑኤል ኣምላኽና ዝወለድክልና ደስ ይበልኪ ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መታዓርቂ ዝኾንኪ ምሕረት ገይሩ ሓጢኣትና ምንቲ ካድገልና ክዝክርና ንምሰክለን
ምስጋና ናብ ሰማያት ዝዓረገ ኣብ የማን ኣቦኡ ዝተቐመጠ ንሕያዋንን ሙታትን ዝፈርድ ከም ሓድሽ ክመጽእ እዩ። ጎይታ ይቐረበለና ምስጋናን መንፈስ ቅዱስ ይኹን ለመንኩሉ ሰዓይ ንዘላለም ዓለም አሜን አሜን ይኹነልና። ቅዱስ ስሉስ እግዚአብሔር ያሃሉ ምስለ ኩልክሙ ሰብሖ ለአምላክ እግዚአብሔር አብ ብርሃን ንኩሉ ዝኾነውን ሓይሊ ዘለዎ ንኩሉ ነብሱን ዝሕልዎ ካብ ጥንቲ ጀሚሩ ዝነበረ ብርሃን ዓለም ዝፈጠረ እዩ። ናብ ህይወት ዝመረሰ ይሓልፍ ሓጎስ ዝብካ መዐንቀፍ ፀልማት ዘውፃእኻና ዘይርከብ ብርሃንካ ፀግኻና ነቶም ባእኻና ኣመንካ ማእሰርቲ ፈቲሕካ ብእምነት ከለልካና ኩሉ ሰዓት ካብ ባሮት ዘይራቕ ምሳቶም ዝነብር ነታ ብምፍራህ መመርዓድን እትልምነነት ዘይጥነን ቅድሚ ሓሳብ ኩሉ ዝበለት ቅድሚ ሕልናኻ ዝምርምር ከይለመና እዮም ዘድልየና ፈሊጡ ብፍቓድ ይበርና ብዘይምጥርጣር ክንፅውዖ ከለና ሰምዓና ዘይምርመርምርሃ ንጉሥ ሰማያት ሰማያት እዩ ናይ ተማሓዚንዎም ዝነብር ሊቃነ መላእኽቲ ምስጋና ሰማዕዮ ጎይታ ንልመነካ ኣለና ኣስማዓና ንዓኻ ንውድስን ንዓኻ ንባርኽን ንዓኻ ነመስግና ኣለና ባኻ ድማ ክንፀኒዕ ዘይቋረፃ ብእምነት ዘይቋረፅ ቃል ሃበና ጎይታ ንሕና ባሮትካ ነመስግነካ ኣለና
ቅዱስ ምስጋና ሳልሳይ ጊዜና መቃን ቅርባለና ዘይልወናት ከእምነት ካብካና وخام أسر موت كنسعر قبر كان أكاب سمر حتى وقنا تنبع خازا من وقنا حلينا زهاب كان صغاخان كل حيل زلامة بس نرق زهاب كان زي فتحن فتح مام سخب خبر قبر كاننا أما خلنا وانقاد معرك كان وقويتا تمزل من خاص معيم وقويتا زمن من كون عينك ساب كذي خص ساب العلة زلاينا دعوة هبنا كم الثلاث زلاخن حلو زي قار طلوت هبنا وزلالما ونقص معان لما بلتا طنانعن زغطامات كتقبل بحتيات نرقص مرت كانت عيا شو ألب من طفات ملس أبيت مع سردن زلونا الحين وقيتنا نملخنا بروخ من قصنا كايما نخلنا تقعنا اسنا لك اقضيو أملاكنا من قصة بروخ آمين يبلغوا ملائكة السماء بجلانا قالوا بسلوسا قالوا بأمان يلسوا مريم ولادة محرم لاخي محرنا يقربها الأملاك يقرب لنا صلوتنا عن مسواتنا نقبل لنا نصدق الله عمره يعدلنا ويتا أدمن الصحة أدمن في الصحة يتغلعنا سلام كاب زحلنا فوس مرتك عاولنا معات كان محرت كنت عخنا بتعقس من لسلنا قنيح خات عرغنا وقويتانا فتنا ساعة تحسر لنا زيابير أملاخنا دخمنا تفلت أملاخي غمو نتم زحمهم مفوسهم تأسر فتحيهم فحيلهم زلوا عكبهم تجنهم زلوا ولهم تميم زلوا ما يلكايد برخت زرق حلهم زيابير أملاخنا تم تصبروا صبراتهم زنن لبهم زترر مراحة كلهم لما قويتا نزبخا ختب لبهم كتعلي ما راي ختبهم دمان لمن كالنا مستوعل كان طبب كان عدلهم هاجرنا خلت بقر ما حزت منفس قلت فلا حلف مكر اكل كاب عين محرت كاتمتنا نزلني هاجر سلام كاب احنا على مبتا إدقائد محرت زرق حلا زيابير أملاخنا سنبس عرفوا باروتكا أبونا رايا سلاسي بنيام قبر مدهن والد جيروس ولد تيوات أبرات النبس كلهم سمعتات كانت منقصة سمع رفلنا رزح حزن متنا نعن فسكا سدلنا بسمايات نبر ربنا ولا توعك لنا بسمايات نبر ربنا سمكاي قدس من استخاتمتا صادكا غمتا بسمايكم الإمام يخلنا على سنجرانا لما هبنا نحن بدلنا لقلم فمت حدنا لهم بدلنا وسان حدقلنا وقادنا نمبر فتنا جدولنا انقستين حايلين كبرين زلالنا كايمو دينا رسنك الماريا من قدس قبريل ملاص سلام لك لكم عنا غلن قليخي سكاخن من قليخي عدد زيابير بيتا سلاوي سلام لك لكم نصغير عبا نسبر اختيخي برمها تنكم برخي ومن جدتك زيابير مصاب وبسيط تسيبر أتينا نحاد كنا نفذ وضهيت كرسوس من ثانا محل من النعمين ملاخي ودنقل مريم دسي بالكي نافغر ودخل سلينا لمن نافن ولن منفس قدس كبر مسكانا نقبال من كل ساعة نزل عالم آمين
ጌታና እግዚአብሔር ኢየሱስ ክርስቶስ አምላክና ንቅዱሳን ደቀ መዛሙርትኻ ንጻሕና ዋርያትካ ነዚ ንስኻትኩም እትሪእዎ ዘለኹም ኩርዩ ነቢያትን ጻድቃንን ደለይ ግናኸ ኣይሰምዑ ንስኻትኩም ዝሰምዕዎ ዘለኹም ክሰምዑ ደለይ ግናኸ ኣይሰምዑ ናታትኩም ግና ዝሪኣ ዘለዋ ዓይንትኩም ዝሰምዓ ዘለዋ እዛንኩም ብፅዓትን ዝበልካዮም ንሕና እውን ከማታቶም ቃል ቅዱስ ወንጌልካ ብጥባት ክንሰምዕን ክንሰርሕ ንጸሎት ቅዱሳን ብቕዓት ግበረና ንደልዮ ክንረክብ ኣብ ንጽልየሉን ንምለሉን ግዜ ክንዝክሮም ዘኩርና ንዝበልና እግዚአብሔር አምላክና ዘምዛዓረፉ ዝሞቱ አምላክና ብሞት ንዝቀደሙና ዓርፎም ንዝሓመም ብቕፅፋሕ ውዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሃኒት ናይ ኩልና መተንስእ ንስኻ ስለ ዝኾንካ ንዓኻ ምስጋና ክሳብ ኣርያም ነቕርብ ኣለና ሎምን ኩሉ ሰዓት ንዘለዓለም ዓለም ኣሜን وسبح
እግዚአብሔር አምላኽና ብኩሉ መንፈሳዊ በረኸት ንኹልና ይባርኸና ንቀድሰና ናብ ቅድስት ቤተ ክርስቲያን ምእታውና ብሳዕ ብምፍርሃን ብምቅጥቃጥን ምስ ዘገልግልዎ በብግዚኡን በብሰዓቱን ምስ ዘመስግንዎ መላእኽቲ ዘለዎ ይግበረልና ሎሙን ኩሉ ሳዕ ንዘለዓለመ ዓለም አሜን። ኦ እግዚአብሔር አምላኽና መድኃኒና መፍቀር ሰብን ደቀ መዛሙርትኻን ሐዋርያትካን ክሳዕ ወሰን ዓለም ዝለኣኽካዮም ንስኻ ኢኻ ናይ መንግስትኻ ወንጌል ክምህሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደውዮን ኩሉ ሕማምን ክሕውን ካብ ዓለመ ቀዲሙ ዝነበረ ሕቡእ ምስጢርካ ክምህሩን ዝለኣኽካዮም ንስኻ ኢኻ ኢኻ ጎይታናን ኣምላኽናን ብርሃንካን ጽድቅኻን ለኣኸልና ናይ ልብናና ሒለና ናይ ዓይንታ ብርሃልና ቃል ቅዱስ ወንጌልካ ብጥብዓት ክንሰምዕ ዝበቕዓና ግበረና ከም ሰማዕናዮ ክንሰርሕ እምበር ክንሰምዕ ጥራያ ይኹን ኣብ ክንዲ 1 30 60 100 ሰናይ ፍረ ኣብ ህይወትና ክፈሪ ባረኸና ናይ ህዝብኻ በዛ ክትሓድግ ንመንግስተ ሰማያት እውን ዝተዳለና ክንከውን ኩሉ ዝሓዘ እግዚአብሔር ኣብ ብሩኽ እዩ ወልድ ዋሕድ ኢየሱስ ክርስቶስ እውን ብሩኽ እዩ አቅሊጦስ መንፈስ ቅዱስ እውን ብሩኽ እዩ ወንጌል እግዚአብሔር መስላ ኮለክሙ
ربنا አይቀደም መንግሥትኻ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን እንጀራና ሃበና ስለም ከም ዝሓደግና ኣሎ ናብሳና ንሕድገልና እኳ ድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ እዩ ኣሜን ወዴና ቅድስት ድንግል ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ሕልናኺ ድንግል ኢኺ ስጋኹን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለክለኹ ንስኺ ኸበ ንስብርኽቲ ኢኺ ፍረ ማኅፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ ይበልኪ ኃጢአትና ንኻድገልና ነፍት ወድኽ ኢየሱስ ክርስቶስ እንታና ምሕረት ለምንልና አሜን። እነሆ ወንጌል መንግሥተ ሰማያት ጌታናን መድኃኒናን ኢየሱስ ክርስቶስ እዚ ቃል ሐዋርያን አገልጋልን ዝኾነ ካብ ወንጌል ሉቃስ ዝንገር ቃል ባረኽ ንክብሪ መንግስቱ ክብሪ ምስጋና ንግባእ ሎምን ኩሉ ሰዓት ንዘለዓለም ዓለም አሜን። ወንጌል ሉቃስ ምዕራፍ 2 ካብ ፍቕዲ 40 ክሳብ ፍጻሜ። እቲ ህፃን ዓበየ ብመንፈስ ድማ ደልደለ ጥበብ ከዓ መልኦ ጸጋ ኣምላኹን ኣብኡ ነበረ። እቶም ወለዱ ንበዓል ፋሲካ በብዓመት ናብ ኢየሩሳሌም ይኸዱ ነበሩ። ንሱ ወዲ 12 ዓመት ምስ ኮነ ከዓ ከምቲ ስርዓት በዓል ናብ ኢየሩሳሌም ደየቡ። እተን መዓልታት ኣኪሎም ክምለሱ ከለዉ ከዓ ኢየሱስ እቲ ቆልዓ ኣብ ኢየሩሳሌም ተረፈ። ዮሴፍን ኣዲዮን ግና እዚ ኣይፈለጡን። ምስ ሰብ መገዲ ዘሎ መሲልዎም መገዲ ሓንቲ መዓልቲ ይኸዱ። ኣብ ኣዝማዶም ኣብ ዝፈልጥዎምን ከዓ ደለይዎ ምስ ሰኣንዎ ከዓ ክደልይዎ ናብ ኢየሩሳሌም ተመለሱ። ኮነ ድማ ድሕሪ 3 መዓልቲ ኣብ ቤተ መቕደስ ኣብ ማእኸል መምህራን ተቐሚጡ እናሰምዖምን እናሓተቶምን ረኸብዎ። ንሰምዕዎ ዘበሉ ከዓ በቲ ምስተውዓሉን ምላሹን ተገረሙ። ምስ ረኣይዎ ድማ ሰንበዱ። ኣዲኡ ከዓ በል ወደይ ስለምንታይ ከም ዝገበርካና እንሆ ኣቦኻን ኣነን እናጉሄና ንደልየካ በለቶ። ንሱ ከዓ ንምንታይ እሞ እትደልዩኒ ኣብቲ ናይ ኣቦይ ዘበለ ክኸውን ከም ዝግባአኒ ዶ ኣይትፈልጡን ኢኹም በሎም። ንሳቶም ግና ነዚ ዝበሎም ዘረባ ዝተውዓልዎን ምሳታቶም ወሪዱ ናብ ናዝሬት መፀ ይእዘዞም እውን ነበረ። ኣዲኡ ድማ ነዚ ኩሉ ነገር ኣብ ልባ ተዋህልሎ ነበረት። ኢየሱስ ከዓ ኣብ ቅድሚ ኣምላኽን ሰብን ብጥበብን ብቁመትን ብጸጋን ዓበየ። ካብ ኦሪትን ካብ ነቢያትን ሓንቲ ቃል ካብ እትወድቕ ሰማይን ምድርን ክሓልፍ ይቐልል። ኣምን ቃል ቅዱስ ወንጌል
እስመ መጻእከ ወሃብከ እግዚአብሔር አምላኽና ዘይትምን ወርሰብ ምፍቃር ካን ሓደ ወድኻ ዝጠፈ በቂዕና ባኻ ክመልስ ናብ ዓለም ዝለኣኻዮ ኦ መምህርና ናብዚ መፍሪ ቁርባና ምንቐርበሉ ግዜ ብሓጥያ ንድሕሪት ከይንምለስ ናባኻ ንልምና ኣለና ብምሕረትካ እምበር ብፅድቅና ንምክሕ ኣይኮናን ወነዛ ባሕርና ዝፈተኻዮ መፍቀር ሰብ ደጊምና ካብ ርህራይኻ ንልምን ደልና ኣለና ንኣና ንምድሓን ዝገበርካዮ እዚ ምስጢር ስጉእን ደሙን ኣናን ኣገልገልትኻን ንኩሉ ህዝብኻን መፈራረድ ከይኮነና ንምድሓና ንመደምሰስ በደልና ብምንዝላልና ሰራሕናዮ መሰሰሪን ተዳለወ ይኹን ኦ ኣብ ወልድ መንፈስ ቅዱስ ንቅዱስምካ ክብሪ ምስጋናን ይኹሎም ኩሉ ሰዓን ዘለዓለም ዓለም ኣሜን። እጅኻ ኩሉ ነዝሓዝካ እግዚአብሔር ኣቦ ጎይታና መድሓኒናን ኢየሱስ ክርስቶስ ካብ ረዳይኻን ልምንደልና ኣለና ኦ ጎይታ ካብ ሰሙሳሙ ሰላም ዓለም ዘላ ናይ ሃዋርያት ጉባኤ ዝኾነ ሰላም ሓንቲ ቅድስት ቤተ ክርስቲያን ዘክር ሰላም አቲ ቅድስት ጉባኤ እንተ ሐዋርያት ቅድስት አብ እግዚአብሔር ተረሰሊቃ እንጦን ترى وينا تصوبا الله
እጅኻ ኩሉ ነዝሓዘ ነዝሕዝ እግዚአብሔር አቦ ጎይታና መድሓኒና ኢየሱስ ክርስቶስ ንልምኖ ኣለና ኦ መፍቀር ሰብ ካብ ረዳኢኻ ንምንደልና ኣለና ኦ ጎይታ ንማሕበርና ዘክር እሞ ባርኮ ጸልዩ በእንተ ዛቲ ቤተ ክርስቲያን ቅድስት ወማይበረነ በውስቴታ በሰላም ብዘይ መቆራጥን ብዘይ ምክልካልን ቅድስትን እትን ፈቃድካ ክገብሩ ናትካ ክኾኑ ፀጋኻ ኣቦም ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም ናና ነባሮትካ ከባና እንዳሓር ንዝመጽእ ንዘለዓለም ሰናይ መዋዕል ሃብ ጎይታ ኣምላኸይትን ስእሞ ጸላእትኻ ይበተኑ ብርኹን ቅዱስን ስምካ ዝጸሉ ኩሎም ካብ ቅድሚ ገጽካ ይርሓቑ ህዝብኻ ግና ኩሉ ግዜ ፈቃድካ ብዝገብሩ በረኸት እልፍን ኣእላፋትን እልፍት ኣእላፋትን ብሩኻት ይኹኑ ብሓደ ወድኻ ምስኑ መንፈስ ቅዱስ ብኡ ዘለካ ክብርን ስልጣንን ዘላለም ዓለም ኣሜን በጥበበ እግዚአብሔር ጸሎተ ሃይማኖት ናምን ባዶ አምላክ ወሬ ኩሉ ዓለም ዝነበረ እዩ ከም ከይተ አራይዘ ኃጢአት እግዚአብሔር አራብዛ ስጋ አስባና አሰምን ፈጸት አቅሰብ አልዩ አብሊቀ ቀሰብ
أركم أبصر كانان ኢየሱስ ክርስቶስ ዘሰረጸ እኔ ወዳእስ ወእሴይ ዘስልጣኑ ዲበ መቅረፍቱ ላቶ ስብሐት ንጹሕ ዝኾነ ካብ ቁርባን ይቀበል ንጹሕ ዘይኮነ ግና ይቅረብ። ንሰይጣንን ሰራዊት ምተዳለወ መለከታዊ ሓዊ ከይነድድ ኣብ ልቡ ቂምን በቐልን ኣብ ሕልንኡ ዝሙትን ካልእ ሓሳብን ዘለዎ ኣይቕረብ። ኢደይ ካብ ስጋ ብርሳሓት ከም ዘንጻሕኩ ከምኡ ድማ ካብ ናይ ኩልኩም ሓጢኣት ንጽሕየ ደፊርኩም ኣብ ናይ ክርስቶስ ስጋ እንተቐረብኩም ካብ ብምቕባልኩም ሓላፍነት የብለይን። ሓጢኣትኩም ኣብ ገዛእ ርእስኩም እዩ ዝምለስ እምበር ብንጽህናኹም እንተዘይቀረብኩም ኣነ ካብ ሓጢኣትኩም ንጹሕ እየ። እዚ ናይ ካህን ቃል ዘስተሃቀረ ወይ ዝሰሓቐን ዝተዛረበን ወይ ከዓ ብኽፍኣት ኣብ ውሽጢ ቤተ ክርስቲያን ዝቆመ እንተሎ ጎይታና ኢየሱስ ክርስቶስ ከም ዘቐጥዖን ኣብ ልዕሊኡ ከም ዘሽካዕለለን ይረዳእ። ኣብ ክንዲ በረኸት መርገም ኣብ ክንዲ ሕድገት ኃጢአት እውን ካብ እግዚአብሔር ገሃነመ እሳት ክቕበል እዩ። ጎይታዬን አምላኸይን ገባር ስርዓት ወሃብ ሰላምን ፍቅርን ክፉእ ሕሊናን ቂምን ቅንዓትን ስጋዊ ፍትወትን ናርሐቀለይ ፍቅርን ሰላምን ብዘለዎ ዘመን ምሰናይን አብሮም ዘስመሩኻ ቅዱሳን አገልገልትኻ ዝንበር እውን ክፈለኒ ካብ ሰማይ ዝወረድካ ሰማያውያን ምድራውያን ሰላም ዝገበርካ ንስኻ ምስጋና ንዘላለም ናትካ እሞ ንዓኻ ከመስግኑ ንኩሉ ህዝብኻ ሓደ ዝገበርካ ንስኻ ኢኻ። ሰላም ለኩልክሙ ዘላለም ዘላጎለ ሰብ እንበለ ሙሰና ዘላለም ዓብ እግዚአብሔር ንሰብ ዘይጥፋእ ዝፈጠርካ ይቀደም በቅዓ ሰይጣን ናብ ዓለም ዝኣተወ ምምፃእ ህያው ወድኻ ንጎይታና መድሓኒት ዘጥፋእና ብምምፃእ ህያው ወድኻ ዘጥፋእኻ ኣብ ሰማያት ዝተረኸበ ሰላምካ ድማ ንኩላ ምድሪ መልኣኻ ያ ናይ ሰማያት ሰራዊት እግዚአብሔር ኣብ ሰማያት ምስጋናን ክብሪ ይኹን ኣብ ምድሪ እውን ሰላምን ፍቅርን ሰላምን ይኹን እናበሉ በዓ ዘመስግኑኻ እግዚአብሔር በሰማያት
ወሰላም በምድረ ስምረቱ ለዘብ ጎይታ ብልቢ ኩላትና ስምረት ካመላ ካብ ኩሉ ርክሰትን ዕብዳንን አንጽሐና ካብ ኩሉ ቅንዓትን ካብ ኩሉ ርክሰትን ዕብዳንን አንጽሐና ካብ ኩሉ ቂምን ቅንዓትን ካብ ኩሉ ሕሱብ ምግባርን ሞት ካብ እተምጽእ ምዝካር ከይወን አንጽሐና ንኩልና ድማ መንፈሳዊ ምሳዕምነ ንሕድና ክሳዕም ድልዋት ዝግበረና هليو بنت سلام تصمت وفكر عمه وبين ديكمو فعمه قدس أملاكنا رسيان دلوانا كمن ببينا أملاك قدسات يقربلنا يغرغرنا تبعلكم ومسكر عبتكم سلام تتلاوتوا بزي فردك عبتك خاندم كان وبتك خنقبل عبنا نستعون موزي بالله سمعوي تياب قيتانا بيس كرسوس مسنو سنفس قدسن كبرن سلطان بوزلكا لمن كل ساعة نزل عالم عالم آمين بيتانان مدحانينان يس كرسوس كموتات مسنسن بسمعات كلمة معراقو كمتحف جدان هاوارياز نقرو مزيو فقرون محرتون مثل سليقانا باساتنا بانتونيوس كسكولنا حزب كرسيانا وزل نفسات اكبرتي وعيماتيوم ابنا رايا سلاسي بنيام قبر مدهن ولد جيروس ولد هيوت ابرهاتيوم مثل كلهم سماتات العالم عالم امين تسامعي كهالو لبكم استطالن تلو يحدقلو لبو ترتر حسب تلو يمن أملاخنا محرت كامبر كامبرنا ثم نوره
ነውር ዘለዎ እንተሎ ኣይቕረብ አምላክና ከምሕረትካ እምበር ከም በደልና ይኹን ኣብ ሓጢአት ዝወደቐ እንተሎ ዘይርሳዕ እዩ እሞ ኣይረስዕ አምላክና ከምሕረትካ እምበር ከም በደልና ይኹን ድውይ ሕሊና ዝኾነ ሰብ እንተሎ ኣይቕረብ አምላክና ከምሕረትካ እምበር ከም በደልና ይኹን ዝተማራስሐ ንጹህ ዘይኮነ እንተሎ ይወገድ አምላክና ከምሕረትካ እምበር ከም በደልና ይኹን ካብ ትእዛዝ ኢየሱስ ዝተፈልየ እንተሎ ይከልከል አምላክና ከምሕረትካ እምበር ከም በደልና ይኹን ንነቢያት ዘቃልል እንተሎ ካብ መዓት ወልድ ዋህድ ርእሱ የርሕቕ ነፍሱን የድህን መስቀል ኣይግፋዕ ኣይንዓቕ ካብ መዓት እግዚኣብሔር ይህደም ምስ ወዱን ቤተ ክርስቲያን ምስ ዝሕልዎ ቅዱሳን መላእኽትን ዝርኤና ብርሃን ኣብ ስለ ዘሎ ነፍስኹም ተመልከቱ ሰብነትኩም አንጽሁ በደል ብጸትኩም አትዘክሩ ሓደ እኳ ምስ ብጻዩ ብቂም ከህሉ አስተውዕሉ እግዚአብሔር ይርእዩ ልቦናኹም አልዕሉ ናብ መድኃኒት ሕይወት ንቕረብ ንዓና ዝተዋሃበ ጸጋኻ ብጥበብ እግዚአብሔር ንቀበል ንቅረብ ለመድኃኒተ ሕይወት ወቅድሳት በጥበበ እግዚአብሔር ንንሣእ በተውበለነ ጸጋ እግዚአብሔር መስላ ኮለክሙ አይኮተ ወለአምላክና ሃሌሎ አልባብክሙ ቅዱስ በቅዱሳን ቅዱስ በቅዱሳን ቅዱስ በቅዱሳን ቅዱስ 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 እግዚአብሔር አምላክ ቅዱስ ቅዱስ ቅዱሳን እግዚአብሔር አምላክ ዛሎ ወየሉ
ناكويتانا نملخنا مدحينا يذكرنا مسكانا قربان سهلون محرتون سلسلكنا بساتنا بانتونس مسكنا سباكرتين خمسنا نفساتا كبرتي وايماتيو أبونا يا سلاسيين بنيان ولد قبر مدح ولد شيروس ولد تيوز أبرهاتيون نبز خلهم سمانا العالم عالم آمين ناكوتك أملاك قدوس فصام نفسنا وبهواتنا زي معزن مزقبة أبوه لواحد والدك مدهانينا زيزينهم زيزيك فقادم اسم فقدك كمن دهان بك ቅዱስ አምላክ ነመስግነካለና ነፍስና ፍጹም ትገብር ወሃቢ ህይወትና ዘይጠፍ መዝገብ አቡን ሓደ ወድኻ ባኻ ክንድሕን ስለ ዝፈቐድካ ናትካ ፍቓድ ዘዘንቱ መድሓኒና እዩ ጎይታ ልብና የመስግነካ ናብ ሓይሉ ንስኻ ኢኻ ናሂዛብ ጠጋ ሓቀኛ ኣእምሮ ንስሑታት እተለብም ነፍሲ ተድሕን ዕብየት ትሑታት ነንብረሉ ሃገርና ምርጉፅ ጻድቃን ንስኻ ኢኻ ንዝተሰዱ ተስፎም ንዝህወኹም ህድዮም ብርሃን ፍጽማን ወዲ ህያው አምላክ ካብቲ ምስ ተተኽለ ዘይሕደግ ጸጋኻ ብርሃንና ትኽለትን ጽንዓትን እምነትን ጥበብን ዘይዕቀን ሓይሊ ሃይማኖትን ዘይልወጥ ተስፋን ሃበና ንትሑት ሰብነትና ናይ መንፈስ ኣእምሮ ሃብ ወጎይታ ንሕና በረትካ ኩሉ ግዜ ብቕንዕና ንጽናን ክንከውን ኩሉ ህዝቢ ንዓኻ የመስግኑ ኣለዉ أنت بطيء وقدوس أنا بابا أبا أنتونيوس وبسوء بابا أبا مكاريوس زياكوزوك بسلوتهم وبسلتهم قدام يسعيد زكرياس قاين يوحنس مطمق وبنت كلهم سان وسمايد ሃይማኖት አቲ ወማርቆስ ሉቃስ ወዮሐንስ አርባዕቱ ወንጌላውያን
ሃይማኖት ታውስ ወዲያቆናት ወውሎሙ ህዝበ ክርስቲያን ጎይታ እወን አኻ ነመስግን ኣለና ንኣኻውን ንባርኽ ኣሎና ኩሉ ሰዓን ልመነካ ኦ ጎይታ ኣቦ ልዑላን ንመዛግብቲ ብርሃን እተንግስ ካብ ሰማያት ኢየሩሳሌም ጠመታ ንስልጣናት ጎይቶም ርእሲ መላእኽቲ ሓይሊ ኣጋብቲ ክብሪ መናብርቲ ብርሃናት እተልብስ ሓጎስን ደስታን ዝኾንካ ንጉስ ነገስታት ንኩሉ ብኢዱ ዝሕዝን ዝመልኽን ኣቦ ኢኻ ዓብዲ ወድኻ ኢየሱስ ምእንቲ ድሕነትና ዝተሰቕለ ድማ ብፍቓድካ እዩ ብቓል ኪዳንካ ብኡ ሰሚርካ ኩሉ ብኡ ገበርካ ናብ ማህፀን ድንግል ሰደድካዮ ኣብ ከርሲ ዝተጠንሰ ሰብ ኮነ ብመንፈስ ቅዱስ ምውላዱ ተፈልጠ ፍቓድካ ክፍፅም ህዝቡን ቅዱስ ገይሩ ክሰርዓልካ ካብ ድንግል ተወልደ ቅዱስ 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 እግዚአብሔር ጸባዖት ፍጹም ምሉእ ሰማያት ወምድር ዳውን መከራ መስቀል ዘርግሐ ብኡን ዝኣምን ሕሙማት ምእንቲ ኸድሕን መከራ መስቀል ተቐበለ ተዘከረነ እግዚኦ በውስተ መንግሥትከ ፍቓዱን ሕማም ዝተዋህበን ሕሙማት ከድሕን ሰንከልከል ንዝበሉ ኸጽንዕ እዩ ንዝተገድፉ ክረክብ ንምዉታት ከተንስእ ንሞት ክስዕር ንማእሰር ሰይጣን ክበትኽ መከራ መስቀል ዝተቐበለ ፍቓድ ኣቦ ክፍጽም ንሲኦል ክረግጽ ናይ ህይወት ኣፍ ደገታት ክኸፍት እዩ ንጻድቃን ገብሪ ስርዓት ክተክል ንጸልማት ከድሕቕ ንህፃናት ክዕቢ ትንሣኤውን ከግህድ እዩ በታ ንዕኡ ዝሓዙላ በታ ለይቲ እቲኣ
በደዊሁ ቅዱሳት ወብፁዓት እልን በለነውርን አምን አመስገነ ባረኸ ቆረሰ ንደቀ መዛሙርቱ ዝሕብስ እዚ ንሕድገት ሓጢኣት መንተኻትኩም ዝቁረስ ስጋ እዩ እንክብልዑ ኢሉ ሃቦም አሜን ክትገብሩ ከለኹም ንመዘከርታ ይግበርዎ ከምኡውን ፅዋ ወይኒ ሓዊስካ ኣመስጊንካ ቀዲስካ ወንሃብካዮ ወጎይታ ሕጂውን ሞትካን ትንሣኤኻ እናዘከርና ንእመነካ ኣለና ንዚአኑ ሞተከ እግዚኦ ወትንሣኤከ ቅድስተ ናምን ዕርገተከ ወዳግመ نسبحك ونطعمنك نزلك ونعصبك وإكذين وأملاكنا ቅድሚ ዓለም ዝነበርካ መድሃኒና ኣምላኽና ኢኻ ንበይንኻ እናመስገናካ ዝሕብስ እዝን እዚ ጽዋዕ እዚ ነቕርበልካ ኣሎና ኣብ ቅድሜኻ ክንቀውምን ንኣኻ ኸነገልግል ንስኻ ኣዚዝካና ኢኻ እሞ ስለዚ ንሕና ባሮትካ ኦ ጎይታ ነመስግነካ ኣለና ኦ ጎይታ ናብዚ ሕብስቲ እዚ ናብዚ ጽዋዕ እዝን መንፈስ ቅዱስን ሓይልን ክሰደልና ንልምነካ ኣሎና ናይ ጎይታናን ኣምላኽናን ንየሱስ መድሓኒናን ኢየሱስ ክርስቶስ ስጋን ደምን ክገብሮም ንዘለዓለም ዓለም ኣሜን ማረነ ከም ብሓድሹን ዘላለም ስላሴ ዝኾንካ ኦ ጎይታ ኢየሱስ ክርስቶስ ንኣኻ እዚ ምስጋና እዚ ነቕርበልካ ኣሎና وكل فترة نفس زرعدلكان قويتا زامها زنعها يقبا نقدسناها مبلع المستنا يكون زغربنا مو نمفرارد نسألأي مسالق نطفاتن كيكون ناقبلنا انتايدا نسقانا فوسي نمنفسنا ونمسنعي يخنلنا وقويتانا ناملغنا من عبي اسم كايلكا كابزي اسمرك حلنا كله خن رحق حيلها بنا وقويتا أباريا مابزلا مقدسكا وشت مقارجها باسم كان استطحبنا أنا كل مخرمات كبانا كرحق هبنا موت يسمع عمو يدنقز كلاتون يستنتق طلاون يرقز
ናይ ጥፋት መንፈስ የርዓድ ከይሲ ዲያብሎስ የልግስ ዘይምእማን የርሓቕ ዓላዊ መደብ መዓት ይህዳእ ቅንኣት ኣየርባሕ ደፋር ይገሰጥ ፈተውቲ ወርቂ ይጥፉ ድኻም ይጥፋ ሓባለ ጻሒበልና ሕንዚ ባህርያት ሓጢኣት ዘሎ ኩሉ ይበተን ኦ ጎይታ ንዕንቲ ልባትና ንዓኻ ክርእያ ምስጋናኻ ክውድሳን ክእዘዛኻ ንዕድለ ንስኻ በይንኻ ኢኻ እሞ ክዝክራኻ መንፈሳዊ ብርሃንሃ ኣብ ኩሉ ዝግዛእልካ ናይ እግዚኣብሔር ኣብ ወዱን ቃሉን ነቶም ጸጋ ዝገለጽካሎም ፈጽመሎም ኣጽንዓሎም ኣብ ናይ ምድሓን ጸጋ ንዘለዎኻ ሓሉ ብሓይሊ ልሳን ንዘመስጉንኻ ንዝተምሃርዎ ሃይማኖት ኣቕንዕ ኩሉ ግዜ ፍቓድካ ንዝገብሩ ኣድሕን ንመበለት ርዳእ ንዘኽተማት ተቐበል ብሃይማኖት ንዝሞቱ ኣዕርፎ ጎይታ ንኣና እውን ምስ ኩሎም ቅዱሳንካ ክፍሊ ሃበና ንሳቶም ከም ዘስምሩኻ ከነስመረካ ሓይሊ ሃበና እግዚአብሔር አምላክነ ህብረተ መንፈስ ቅዱስ ሰናየ ከመ ከመ ሀሎ ውልድ ዓለም ህዝብኻ ብቕንዕናን ብንጽህናን ሓሉ ኦ ጎይታ ካብ ስጋኻን ደምካን ንንቕበል ንኹልና ሓድነት ሃበና መንፈስ ቅዱስን ሓይልን ብሓቂ ናይ ሃይማኖት ጽንዓት ክንመላእ ሃበና ኩሉ ሳዕ ንዓኻ ኸነመስግንን ንወድኻን ፍቕርኻን ኢየሱስ ክርስቶስ ምስ መንፈስ ቅዱስን ንዘለዓለም ዓለም ይበረ በዘዚያከ መንፈስ ቅዱስ ወፈወሰነ በዝንቶ በርስፎራ ከመ በካነ ያወ ለላኩሎ ዓለም ለዓለመ ዓለም ብሩክ ስሙ ለእግዚአብሔር ቡሩክ ስሙ ለእግዚአብሔር ወብሩክ ይመጽእ በስመ እግዚአብሔር ወይትባረክ ስመ ስብሐት ይኩን
ليكون بروك ليكون بروك من مسجد العلن እግዚአብሔር አብ ጎይታናን መድሓኒናን ኢየሱስ ክርስቶስ ንለምንወካሎና ኣብ ኪሩቤል እትነብርና ኣብ ልዑላን መላእኽቲ እትዓርፍና ኣምላኸ ይግዛእልካ ኣለኹ ኣብ ብርሃን ስለ ዘለኻ ኣብ ታሕቲ ንዘለዉ ትፈልጥ ኢኻ ንዓለም እትዕርፎ ተሰወረ ምስጢር ኣብ መስቀል ዝገለጽካ ንስኻ ኢኻ ከማኻ ከመሓርን ቅዱስን መን ኣሎም ብጉርህ ልቢ ንዝግዝእልካ ጥዑም መኣዛውን ንዘቕረብልካ ሃዋርያትካ ናትካ ስልጣን ዝሃብካዮም ምእንቲ ጎይታናን أملاخنا مدحنا يذكر زكوه يا بهير أملاكنا እግዚአብሔር አምላኽና ንልምለካ ንማልደካን ኣለና ከምቲ ብጉርህ ልብን ዝግዝእልካ ጥዑም መኣዛውን ዘቕረቡልካን ሃዋርያ ስልጣን ዝሃብካዮም ናትካ ስልጣን ካባና ይተርሕቕ ምንቲ ጎይታናን መድሓኒናን ኢየሱስ ክርስቶስ ሎምን ኩሉ ሳዕ ንዘለዓለም ዓለም ኣሜን ሰራዊት
تقوموا أدورس አብቸር ቤልን ስራፍየልን እትነብር እግዚአብሔር አምላኽናን ህዝብኻን ርስትኻን ብዓይኒ ምሕረትካ እትምልከት ንሰብኡትን ኣንስትን ባሮትካን ንደቆምን ባርኽ ብንጹሕልና ክኾኑ ካብ ስጋኻን ደምካን ንዝቕበል ንሕድገት ሓጢኣት ክኾኑ ዓድሎ ካብ መንፈስ ቅዱስን ዝርከብ ሓድነት ክኾኑ ንድሕነት ስጋን ነብስን ካብ ሰማይ ንዘሎ መንግስትኻን ርስትን ሞገስን ምፍቓድን ሓደ ወድኻ ምስኡን መንፈስ ቅዱስን ምስጋናን ጽንዓትን ዘለካለምን ኩሉ ሳዕ ንዘለዓለም ዓለም ኣሜን። تجد الباريخم بوتات حتى أقول أتهم الباريخم حتى أتهم أقل كليهم أباسنا عندنا قارن رجوت سابقنا أبراهام نساء وقيتا تا أقبرتك أبونا رئاس اللاسية أبراهاتيون كما أتا أمن هاكني أي كبنان أب كل بدل المكمن أب كعدات قلن مكازنا ستن
أمسن مراد إحنا علن أي أفقر أو المس وتصحف ዝናብ እዝሊ ናብ ግእዝ ብዝተለወጠ ቀለም ብዝጎደለ ጊዜ ብዝሓለፈ ስጋ ብዝወደቐ ደም ብዝነጠበ ብዓይኒ ምሕረትካ ነጽረኒ أسر ቅድሳት ለቅዱሳን ቅዱስ አሐዱ ወልድ ቅዱስ አሐዱ ውእቱ መንፈስ ቅዱስ እግዚአብሔር ምስለ ኩልክሙ መንፈስከ መሐረነ ክርስቶስ መሐረነ ክርስቶስ Oh
መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ መሐረነ ክርስቶስ እግዚኦ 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 መሐረነ ክርስቶስ በውስተ ንስሐ አሎክሙ እግዚአብሔር አምላኽና ንስሓን ዘለዉ ህዝብካ ተመልከት ከም መጠንዕ ቤት ለውሃትካ ይቅረበለሎም ከም በዝሒ ምሕረትካ በደሎም ደምስሰሎም ካብ ኩሉ ሰውሮምን ሓልዎምን ዝቀድማ በስኦም ብሰላም ይቕሬልካ እነብሶም በጃ ኩኖም ናብዛ ቅድስቲ ቤተ ክርስቲያንካ ፀምብሮም ብሓደ ወድኻ ጎይታናን መድሓኒናን ኢየሱስ ክርስቶስ ሞገሱን ምሕረቱን ምስ መንፈስ ቅዱስን ምስጋናን ጽንዓትን ዘለካ ሎምን ኩሉ ሰዓት ንዘለዓለመ ዓለም አሜን።
ተሳለነ ሰላም ለኩልክሙ እዚ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ እዩ። ኣሚኖም ካብ ንዝቕበሉ ንህይወትን ንመድሓኒትን ስርየት ሓጢኣትን ዝውሃብ እዩ። እዚ ናይ ብሓቂ ናይ ጎይታናን መድሓኒናን ኢየሱስ ክርስቶስ ክቡር ደሙ እዩ። ኣሚኖም ካብ ንዝቕበሉ ንህይወትን ንመድሓኒትን ስርየት ሓጢኣትን ዝውሃብ እዩ። እዚ ናይ ኣማኑኤል ኣምላኽና ናይ ብሓቂ ስጉኡን ደሙን እዩ። ኣሜን ኣሜን ኣሜን። ክሳዕ ዳሕረይቲ እስትንፋስ እዚ ናይ ጎይታናን ኣምላኽና መድሓኒናን ኢየሱስ ክርስቶስ ብክልተ ወገን ድንግል ዝኾነት ካብ ቅድስት ማርያም ዝወሰዶ ምስ መለኮት ሓደ ዝገበሮ ስጉኡን ደሙን ከም ዝኾነ እመን። ብዘይ ምትሕዋስን ምድብላቕን ብዘይ ምፍላይን ምልዋጥን ብዘመን ጴንጤናዊ ጲላጦስ ብሰናይ ምስክርነት ሰማዕት ዝኾነ ምንታና ምንቲ ህይወት ኩልና ሓሊፉ ዝሃቦ እዩ። ኣሜን ኣሜን ኣሜን። እዚ ናይ ጎይታና መለኮቱ ካብቲ ስቢቱ ሓንቲ ሰዓት ወይ ከም ቅጥፈት ዓይኒ ከም ዘይተፈልየ እመን። ካብኡ ብእምነት ዝቕበሉ ንህይወትን መድሓኒትን ሕድገት ሓጢኣትን ክኸውን ምንታና ሓሊፉ ሃቦ። ኣሜን ኣሜን ኣሜን። እመን እውን እዚ ናይ ጎይታና ኣምላኽና መድሓኒናን ኢየሱስ ክርስቶስ ስጉኡን ደሙን ከም ዝኾነ ንዑ ምስጋናን ክብርን ስግደትን ዝግበኦ እዩ። ምስ ለዋ ሰማያዊ ኣቦ ምስ መሓወይ መንፈስ ቅዱስን ለመን ኩሉ ሰዓት ንዘለዓለመ ዓለም ኣሜን። ኣርያኻ ኣበኒ ኃጢአት ሰይጣን እሞ አይን ባሪ አምላችን ዘንስ ግንብለች ማርያም መናነት ዶቃች ማርያም ደማይ ጸነብቺ በንታና ምቺ ወያጭ ማቡ ነዮም ድንግል ባሪ በአምላቸው መድኃኒት መርየም አማላመቱ ናኦሚ በቅዱስሙ ሳይል ወዘረቦሙ ለእግዚአብሔር ልቦሙ ኃያላን እመና አብዮም ወለትሑታን አዝገቦሙም በረከት ለሩባን ራቆም ቶኮ ለእስራኤል ቁሌሁ ተዘከረ ሳይሎ ዘይብሎሙ ለአብርሃም ስብሐት ለአብ ወወልድ ሰላም ለመልካሃና ወያ ጨንበር ሳለም ጥሉ ዘልዋር ማርያም ትማህፀን አንሰ መልካም ፍጹም ማርያም ላለም ዓለም አህፃን አግሬር ጸሮ ታይታትሮኖስ ዛዚትነ ዛዚትነ ማዝ ባይለው ቡሊየም ህፃን ተናዙ ወላዲተ አምላክ ማርያም በለሰብሳ ወሩኳቤ ነዛ አቅረብኩ ለቺ ንሲተ ቃለይ ባቤ እሞ በረከታቦች አዞ ከርቤ ተነዳይ ብእሲ ረከቦ ምንዳቤ ከፈት ኢሳይያስ ብየ ይወርድ መንፈስ ቅዱስ
በላዕለ ህብስቶ ወወይኑ ሰበይብልካን ጸጋ መንፈስ ቅዱስ ፈኑ ለዛቲ ቅድስት ቤተ ክርስቲያን ይወልጦሙ በቅጽበት አባላተ ክርስቶስ ይኩኑ ኃይለ ስልጣኑ ወመንግሥት ሊኑ ሰላም ለክም ጻድቃን ወሰማይ ላረኩም በዛቲ ዕለት ወያነ ዓለም አንትሙ በብዙ ትፍስሕት ሰአሉ ቅድመ ፈጣሪ በኩሉ ሰዓት እንበለ ንስሐ ኪያነ ይታነሙ ሰላም ለክም ጻድቃነ ዛቲ ዕለት ኩልክሙ ዳነ ሰብአ አስማቲክሙ ቅዱሳነ ሰማይ ወምድር ማኅበረ ሥላሴ አንትሙ ትዝኩሩነ በጸሎትክሙ እንተ ማርያም እሙ በማኅፀነ ክርስቶስ ወደሙ ኩነኔክ አባ ለሀገር ወጽድቀከ ለወልደ ሀገር ሀገሪትነ ኤርትራ መሐረነ መሐረነ ክርስቶስ መሐረነ ክርስቶስ እንተ ማርያም መሐረነ ክርስቶስ እንተ ማርያም መሐረነ ክርስቶስ እንተ ማርያም መሐረነ ክርስቶስ አሊለነ ሳይሎ ይክለነ ኃጢአት አድርግ አብቀኛ አሰሪያ አርአኻን በአምሳካን ተጠርቃ ስጋ ታስካብ አርካን ካን ወይስ ካን ኦጎይታ አብ ኩሉ ኃጢአት አረንዳ ዓለም واحد هيكوب سكوب واريا خاب سبيتي تولده كم حقو أريد كأجبره داقم كلتي أبز توهادو لجزية بزي مثل لايز أني عمي نورو الفصم سلازغنا دما تحقو أريد جبره بمتهات وي بتمثال زي كنا زي حاتيات كله قبر سبت منبر بز خمسة أمثال كباهاتكم حدا قاب بخنتو عشنات أي سحات
اتخاب أب زتولد داقم كأخاب اكزتنا قدست دنجل مريم برقص زتولد نسيو نسو أب سماين أم مدرن فصوميو نسو أب سماي فصوميو مو أب مدرون فصوميو سلامنتاي فصوم أب فصوم زحادة رزبهال نبعلو زتوهاده قبر دا أفسامه كاب حجيقنا كتو أي غفلنيو ملوكوت مسجا أم مقابر كله مستاناي سجا هيوت نفس دما أم عمق سيول ورده كم زبزبلة أوها هدو دما كاموت تنسى أب حجيقنا أب عصو معصو آتي أمو أي تحزن أي دهسسنيو كم متهات كي حسبوغنا توماس دهسسو نتزتبه لمسفت سما دما بو آمنه إنه زخون سب إيجاجها بزعبا إجزابهر بإيدي مرمركو بله إجزابهر كنسو سب كايو الدبلاق أي جبرن نتخلت تجنا حدا جبره نتملكوت استو هذا سجا أصنعه حدا حيل جبره ملكوتون سبعون بتوهدو حدا إيو حدا قويتا حدا كريستوسيو كلتا كريستوس أيقونن حدا زخونه اتملكوت زتوهدو سجا نملكوت ناتوخونه اتزيمر مر ملكوت دما نسجا ناتوخونه اتزموته ايتفن اتزيتفن زي حممن كا اي ماسنن اي حممن كمي اغزابير ايتفن ايلوتني نتا ابيمان اغزابير زنبر قويتو نعو مسو حد هلاويه حد اكال قبرنبر نسجاس كابواي فليون نقول بتوهدو قبرو بملكوت مسأب حدا يو بحدا ملكوت كأمسو ينبر نسو زي تفترة في الصم أملاخ زي مرمر سب زغنة زموته زتنسى في الصم أملاخ داقم زي موتيو نسو كله انتنو هابتان كله ننتانا دغي يمو دقيم أي دكني كله انتنو منفسك نسو سقا توهده سقان ملكوتن كأحدا خونو حدا قويتايو نقوس كريستوس ود إغزابيريو نسو أب سماياتنا مدرنا وتقمته نسو خاب كلهم أحلقون سلطاناتن خاب كل زسمى سمن لعليو أب قدس وانجيل كيدومو نخلهم أحزاب مهارو بسم أبن والدن منفس قدسن كاد مقوم بله نسو بحقي بأكالو نأب بحقي بأكالو حدا خمس خوانا نفلتو نولد بحق بأكالو حدا خمس خوانا نفلتو نمنفس قدسون بحقي بأكالو حدا خمس خوانا نفلتو زوم سلسة أكالات فطرات هيكونون أي لوتون أي ناوتن يوم انتن تسامين كا يبلومن بركاتن رديتن ناي قدس إبيفانيسن كلهم قدسان أبوتاتنان سكولهنا يخون آمين هللو بنتيا وبنت كلهم كريستيان لا يبيلون جبا تذكرهم بسلام وبفكر يسوع كريستوس يتنكر أني فمن انت سقا وده كنا أبني كبر فريد
አንድ ولك سبحات العالم ولك سبحات العالم اسمها يا أنت يكوت وسبوه ولك سبحات يكوت اسمها يا أنت يكوت ولك سبحات العالم قد اسمها يا أنت ولك سبحات العالم كنت وسبوه اسمها يا أنت ولك سبحات العالم كل وسبوه سبحوا ለእግዚአብሔር በቅዱሳኑ ሰብሕዎ በጽንዓ ኃይሉ ሰብሕዎ በከመ ብዝሃ እበዩ ሰብሕዎ በቃለ ቀርን ሰብሕዎ በመዝሙር ወበመሰንቆ ሰብሕዎ በከበሮ ወበትፍሲት ሰብሕዎ በአውታር ወበእንዚራ ሰብሕዎ በጸናጽል ዘሰናይ ቃሉ ሰብሕዎ በጸናጽል ወበይባቤ ኩሉ ነፍሲ ይሴብሖ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም። ነአኩቶ ለእግዚአብሔር ትሳቶ ነስያነ መላ ሕይወተ
እግዚአብሔር አምላክነ ንጉሰይን አምላኸይ ልዕለ ብለካ ኣለኹ ንስምካ እውን እባርኽ ኣለኹ ኩሉ ዛዕኒ ዘላለመን በሰማያት መጦ ቅዱስ ወይም ደሙክ ኩሉ መዓልቲ ባርከካ ንስምካ እውን ምስጋና ቅርብ ንዘላለም ዓለም አቡነ በሰማያት ኢታብአነ ክብርተ ወቅድስተ አበይ ምስጋና እግዚአብሔር ይዛረብ ስጋ ዝለበሰ ኩሉ ንቅዱስ ስሙ የመስግን ሎምን ኩሉ ዛዕኒ ዘላለም ዓለም አቡነ ዘበሰማያት ይትባረክ ወመንጽእ ነፍሲ ንጻድቃን መርዓይን ቅዱሳን መማክሒም ሃዳብየ ነፍስ ለጻድቃን መር ወለቅዱሳን መካበነ እግዚኦ አየንተ አእምሮ ወእዝለም ያገራያ ዋዛንነይ ቃል ዘባህቲትከ ይስማ ወመንጽእ ነፍሲ ንጻድቃን መራሒ ጎይታ ኩሉ ዛዕናትካ ንዓኻ ክርእያ ዒንታ ኣእምሮ ሃበና ኣዛና እውን ናትካ ናይ በይንኻ ቃል ክሰምዓ ሃበና ነብስና ብጸጋኻ ካብ ጠገበት ወዮርሰ መፍቀድ ዝኾንካ ጎይታ ኩሉ ዛዕናትካ ዕብየት ከነስተውዕ ንጹህ ልቢ ፍጠረልና ኣምላኽና ነዛ ነብስና ስመራ ናትካ ስጋን ናትካ ደምን ዝተቐበልና ንዓና ንትሑታት ባሮትካ ዘይቕነን ንጹሕ ህሊና ሃበና ኦ ጎይታ ኣብ ወልድ መንፈስ ቅዱስ መንግስቲ ብሩኽ ምስጉንን እዩ ሞሎምን ኩሉ ዛዕኒ ዘላለም ዓለም እስመ መንግስተ እዚአከ እግዚኦ ብሩክ ወስቡሕ አብ ወወልድ ወመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን። እግዚአብሔር ናዮስጋኻ ወት ከምዚ የለ ፈሊጥና ናብሃ
أنا عبي مستوعب أنا لما تحمم مفوز ينام ذلوا مثلا نعرف تجرو دينيام تتيوس نعرف الملخنا مئاتنا هاي قدس من قصة فقط سمايكم جمام دريخون نعلة نجرانا لهم هابنا نحنا نزود لنا بدلهم كم بعد احنا ننبر فتنا يتدونا ما قصدنا حايلين كبر نزل ناس كاي مامين ونغض مريم ناكل سكبيل ملاصنا تنجلي ما تنكو ومن يتتكا غير مسا وبس تسي بالكي كاتنا نخار كنا نبدو انتنا محل من النعمين ፈጣሪና ኣብ ብርሃነ መዓልቲ ብድሓነ ሰላም ኣሰጋጊሩ ኣብ ዙርያ መቕደሱ ንቅዱስ ኣምልኾ ንውዳሴ ንቅዳሴ ንንስሓ ንቅዱስ ቁርባን ክንጋባእ ቅዱስ ፈቃዱ ስለ ዝኾነልና ፈጣሪና ኣምላከ ቅዱሳን ናይ ባህሪ ምስጋና ይብፅሓዮ። ኩልኹም በዚ ዕለት እዚ ዕለተ ሰንበት ኣብ ቅድስቲ ቤተ ክርስቲያን መጺኹም ቅዱስ ኣምልኾ ክትፍጽሙ እናደለኹም እናደለኽን በቲ ዘሎ ጸገም ምኽንያት ኣብ ቅድስቲ ቤተ ክርስቲያን መጺኹም ስርዓተ ኣምልኾ ክትፍጽሙ ዘይከኣልኩም ዝኾነ ኣብ ዘለኹም ምኾንኩም ኣብ ርሑቕ ከም ቀረባ ነቲ ቅድስቲ ቤተ ክርስቲያን ትህቦ ቅዱስ ኣምልኾ ብጥብዓት ትከታተልዎ ዘለኹም ቅድስቲ ቤተ ክርስቲያን ሴተ ጻድቃን ኣስበተ ህጣን ይኽፈልኩም ትብል ንኹሎም በዚ ሰዓት እዚ ኣብ ጸበባ ኣብ ጸገም ኣብ ሽግር ንዘለዉ ራህዋ ሰላም ቅሳነት ዕረፍቲ ይሃቦም ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም ኣብ መሪር ሓዘን ንዘለኹም ከዓ ደበሳ ቅዱሳን ይደብስኩም ንዓና ከዓ ዘስተውዕል ኣእምሮ ሂቡ እግዚአብሔር መወዳእታና የጸብቐልና ሰብ ካብ ኣፍ እግዚአብሔር ብዝወፅእ ኩሉ ቃል እምበር ሰብ ብንጌራ ጥራይ ኣይነብርን እዩ እሱ ስለ ዝኾነ ከዓ ቅድስቲ ቤተ ክርስቲያን ሰሪዓቶ ክንሰምዖ ከነጽንዖ ክንዓቕሮ ብህይወት ክንነብረሉ ዘለኣለማዊ ህይወት ክንወርሰሉ ምእንቲ
أبزنا يلوميز تنبلنا قدوس وانجيلاوي قدوس لوقاس أبز صحفه معرف كلته كبر بعن حدن كساب فسامي ويكساب حمسان كلتن بتوم ولدو نبعل فاسيكا بعمت ناب يروساليم يخدو نبرو نسو ود 12 عمت مسكونها كم تسرعت بعل ناب يروساليم ديبو اتن معلتات اكلهم كملسو خلو خا يسوع تقلع اب يروساليم ترفه يوسفن اديون غنا ازي ايفلتون نسب مغدي زلو مسيلوم مغد حنت معلت خدو ابزما دومن ابز فلطون مس دليو مسانو خا دليو ناب يروساليم تملسو كنا دما دحر 3 معلتي ابيت مقدس اما اكل ممهران تقميتو ناس معمن النحاتتو من رخبو سمعوا زبل خا بتمستو علون مرلاشون تقرمو مسر اي ودما سنبدو اديو خا للودي سلمنتاي كمز قبركانا انه انن ابوهان انن ناوغينا نادلينا كانيرنا بلتو نسخا ان منتاي موت دليني ابتنا يبوي زبل خون كم زغبا انو دو يتفلطني خم بلوم الساتون غنانه تزبلوم زربا ايستوعلون مساتاتون وريدو نام نازريت مصه يئززمون نبره ادي دما نز كله ነገር اب لبا توهلሎ ነበረት ኢየሱስ ካ اب قدم املاخن سبن بتمبن بقومتن بጸጋን አቤ አቦሪትን ካብ ነቢያትን ሓንቲ ቃል ካብ ትወድቕ ሰማይን ምድርን ክሓልፍ ይቀልል በለጎይታ ነደቀ መዛሙርቱ ኣብዚ ቅዱስ ሰዓት ንሪኦ ቁፅሪ 51 ምሳታቶም ናብ ናዝሬት መፀ ይእዘዞምን ነበረ ኣዲዩ ድማ ነዚ ኩሉ ነገር ኣብ ልባ ተዋህልሎ ነበረት ይእዘዞምን ነበረ ዝብል ቃል ኢና ክንርኢ ይእዘዞምን ነበረ እዚ ወንጌል እዚ ንሰለስተ ሰንበት ብተኸታታሊ ይንበብ ኣሎ ጎይታ ኢየሱስ ክርስቶስ ብሕፃንነቱ እናተኣዘዘ ዓብዩ በጀካ ሓጢኣት ኩሉ ሕጊ ሰብ ፈፂሙ ኢሉ እዚ ናይ ሎሚ ምእዛዝ ፍሉይ ዝገብሮ ግን ድሕሪ 12 ዓመት ንኢየሩሳሌም ንበዓል ኢሉ ምስ ከደ ጎይታ ኢየሱስ ክርስቶስ ኣብ ማእከል ሊቃውንቲ ተሪፉ ኣዴና ቅድስት ድንግል ማርያምን ዮሴፍን ግን ከም ታራ ቆልዓ ጎረባብቶምን ምስ ኣዝማዶምን ዝኸደ መሲልዎም መገዲ ሓደ መዓልቲ ገዲፎሞ ከይዶም ኣብቶም ዝፈልጥዎ ምስኣቶም ዝነበሩ ጎረባብቶምን ደልዮም ስኢኖም 3 መዓልቲ ኮለሊሎም ስኢኖም ናብ ቤት መቅደስ ምስ ተመልሱ ግን ኣብ ማእከል ሊቃውንቲ ኣብ ማእከል ሊቃነ ካህናትን ፈሪሳውያንን ለዋውያንን ብዘደንቕ ሕቶ እናሓተተ ንዓኣቶም ክምልስዎ ዘይክእሉ መልስታት ዘገርም እናመለሰ ኣብ ቤት መቅደስ ፀንሖም ብድሕሪኡ ከምቲ ክንሰምዖ ዝፀናሕና ዴና ቅድስት ድንግል ማርያም ኣቦኻን ኣነን ክንደልየካ ፀኒሕና ስለምንታይ ከምዚ ጌርካና ኣጉሂኻና ሻቂልካና ምስ በለቶ እንታይ ኢሉ ይመሊሱላ ኣብ ቤት ኣቦይ ክህሉ ከም ዝግባኣንሲ ኣይትፈልጡን ብድሕሪ እዚ እዩ እምበኣር ናብ ናዝሬት ወሪዱ እዘዞም ነበረ እዙዝ ምዃን ድሕሪ ሕጂ ኣብዚ ቤተ መቅደስ ሊቃውንቲ ካህናት ክሓትትን ክሕተትን ድሕሪ ሕጂ እዚ ስራሐይ እምበር ድሕሪ ሕጂ ናባኹም ኣይምለስን እየ ድሕሪ ሕጂ ንናዝሬት ኣይምለስን እየ ድሕሪ ሕጂ ኣብ ቤት ኣቦይ ጥራይ ክህሉ ዝግባኣኒ ከይበለ እዚ ስራሕ እዚ ምስ ሰርሐ ንናዝሬት ተመሊሱ ይእዘዞም እዙዝ ምዃን እግዚአብሔር ኣቦ ተኣዚዙ ከም ታራ ቆልዑት ከዓ ንኩሉ ቤተሰብ እናተኣዘዘ ዓበየ ከመይ ኣብ ቅዱስ ጽሑፍ ንእዛዝ ካብ መስዋዕቲ ናብ ቃሉ ፅን ምባል ከዓ ካብ ስብሒ ደዓውል ይበልፅ
كم أملاخنته نإግዚአብሔር አቦ بولدነቱ ተዓዚዙ كم ሰብኣውነቱ ኣብ ናዝሬት እናተኣዘዘ ዓብዩ ብፍላይ ዝናይሎም ምእዛዝ ከዓ መለኮታዊ ስራሕ መለኮታዊ መልሲ እናመለሰ ኣብ ቤት ኣቦይ ክህሉ ይግባእኒ ኣብ ዝበለሉ ብድሕሪኡ ንናዝሬት ተመሊሱ ይእዘዞም ኣብ ቀዳማይ ሳሙኤል ምዕራፍ 5 ቁጽሪ 22 ሳሙኤል ከዓ ንእግዚአብሔር ዝሓርር መስዋዕትን መስዋዕተ ሕሩድን ካብ ምስማዕ ዳይ እግዚአብሔር ገይሩ ዶ ይርአዩ እዩ እንሆ ምስማዕ ካብ መስዋዕቲ ፅን ምባል ድማ ኣብ ስብሒ ደኣውል ይበልጽ ስለዚ ከመይ ገርና ንእግዚአብሔር ክንእዘዞ ከም ዘለና ንእግዚአብሔር ክንእዘዞ እንተኮይንና ክንገብሮ ዘለና ኣብዚ ቅዱስ ዕለት ከም ፈቃድ እግዚአብሔር ክንርኢ ኢና መጀመርያ ግን ተኣዘዞ ናይ ጎይታ ኢየሱስ ክርስቶስ ኢና ክንርኢ ኣብ ፊልጵስዩስ ምዕራፍ 2 ቁጽሪ 6 ክሳብ 8 ዘሎ ከምዚ ይብል ንሱ ብመልክዕ ኣምላኽ ክንሱ ነቲ ማዕረ ኣምላኽ ምዃኑ ቅመምንዛዕ ኣይረኣዮን መልክዕ ባርያ ወሲዱ ርእሱ ኣሕሰረ ሰብውን መሰለ ብንብረቱ ከም ሰብ ኮይኑ ተረኽበ ርእሱ ክሳዕ ሞት ኣታሓተ ክሳዕ ሞት ከዓ ኣብ መስቀል ኳዳ ኣዘዘ ስለዚ እቲ ኣብ ክርስቶስ ዝነበረ حساب أبغاتكم دما يهالهم نعنا قبل علي ناب تحت مراد عقب في زخون النايل أب يروساليم من نازريت تحري أبقوا عليك أو أنت ترخيبو تحطون بملسون مقرامهم إيو نامنا يقول عنا تحس أن تمليسو الزلوي لذي نحنا كاب شمت تحت كنبل كلنا كاب صقاب ناب سميت كاب هابتنا بدخنت كابتعنا ناب حمام كنملس كلنا بزح جزيه مقبال نسأنو إنا تقدر الصحف جن أنت أيزبل زلو إتعب كريستوس دنبر حسب أباخاتكم كا اللخم لذي أزوزات كنكون أبزنا يلومي صحفنا أنت يتصحيف زلو أب غلاطيا عرف 4:3 حدن لذي أحواتي دقتا جوامبر دقتا باريا يكون حوالي قدوس باولوس بمثال يجيرو خمس خلو نحنا دقتا جواب إنايل خنياتو حتيات تقبر زبالو كله باري حتيات يلو እግዚአብሔር ክንእዘዞ ሰይጣን እንብኽንብሎ ንሓንጽድቂ ክንእዘዝ ንሓጢአት እንብኽንብል ንቅድስና ክንእዘዝ ንርክሰት እንብኽንብል ንሓቂ ክንእዘዝ ንሓሶት እንብኽንብል ምእንቲ ንሕና ደቅታ ጨዋ ኢና ብኣብነት ገይሩ ኣምጽዩ ዛዕባ ኣዴና ሳራን ኣጋርን ምሰምፀ ብኣብነት ኣምጽዩ ንሕና ደቅታ ጨዋ ኢና ቀጺሉ ስለዚ ኣሕዋቴ ደቅታ ጨዋ እምበር ደቅታ ባርያ ኣይኮንኩምን ንሕና ኸኣ ኣሕዋቴ ከሚሳቅ ደቂ ተስፋ ኢና ስለዚ እታ ደቂ ጨዋ ኢና ዝብላ ዘሎ እታ ሰማያዊት ኢየሩሳሌም ንሕና ከሚሳቅ ደቂ ተስፋ ኢና ንምንታይ እዩ ምእዛዝ ናይ ጎይታና ኢየሱስ ክርስቶስ ንይስሐቅ ኣምጽይዎ ይስሐቅ ነብኡ እግዚአብሔር ንይስሐቅ ወድኻ መስዋዕት ተሕረደለይ ምስ በለ ክሳብ ብልሕሴፍ ኣብ ክሳዱ ዝዓልብ ነብኡ አብርሃም ዝተኣዘዘ እዩ ከመይ ኣቦይ አብርሃም እግዚአብሔር ከይኣዘዞ ኣይገብርን እዩ እግዚአብሔር ከዓ ንዓይ ዝጎድእ ኣይእዝዝን ኢሉ ይስሐቅ ክሳብ ሞት ነብኡ አብርሃም ኣዚዙ ስለዚ ከዓ እዩ ጣዕምታ መሬት ምእንቲ ክትረኽቡ ዕረፍቲ ክትረኽቡሲ ንእግዚአብሔር ተኣዘዝዎ ንዲያብሎስ ግና እምቢ በልዎ ንሓጢአት ግና እምቢ በልዎ እዩ ስለዚ ንሕና ከሚሳቅ ደቂ ተስፋ ኢና እታ ጨዋ ዝኾነት ኣዴና ኸ እታ ኢየሩሳሌም ሰማያዊት እያ እታ ኣብ ዓዲ ዓረብ ዘላ ንሓጢአት እትወልድ ኣብ ባርነት ዘላ ኢየሩሳሌም ንሳ ኣዴና ኣይኮነትን ንሕና ደቅታ ጨዋ ደቅታ ሰማያዊት ኢየሩሳሌም ኢና ንሕና ኣሕዋቴ ከሚሳቅ ደቂ ተስፋ ኢና እዩ ስለዚ እዙዛት ክንከውን ምእንቲ ሰብ ንክልተ ነገር ክእዘዝ ኣይክእልን ንሓጢአትን ንጽድቅን ንርክሰትን ንቅድስናን ንሓቅን ንሓሶትን ክእዘዝ ስለዘይክእል መጀመርያ
ተነልግሶ ዘለና ነገር ኣሎ ኣብዚ ናይ ሎሚ ንባባት እዙዝ ምስ ምዃና ተሓሒዙ ሃዋርያ ቅዱስ ጴጥሮስ ኣብ ቀዳማይ መልእኽቱ ምዕራፍ 2 ካብ 1 ክሳብ 9 እዮም ዲያቆናትና ከንብቡልና ፀኒሖም እምበኣርሲ ኢሉ ንኩሉ ክፍኣት ንኩሉ ጉርሕን ንኩሉ ግብዝናን ንኩሉ ቅንዓትን ኣርሕቕዎ እዩ እዚ ንስጋ ኣይጠቅም ንነፍሲ ኣይጠቅም ንዝኾነ ይጠቅም ስለ ዘይክእል እንታይ ኢሉ ንኩሉ ክፍኣት ንኩሉ ጉርሒ ንኩሉ ግብዝና ንኩሉ ቅንኢ ንኩሉ ሓሜት ኣርሕቕዎ እዩ ምክንያቱ ሓደ ክቡር ነገር ከተቐምጠሉ ዝደለኻ መትሓዚ መጀመርያ እንታይ ኢኻ ትገብሮ መጀመርያ ኢኻ ተፅርዮ እዩ መዓር ይኹን ጠስሚ ይኹን ካልእ ክቡር ነገር ነቐምጠሉ ነገር መጀመርያ ኢና ነፅርዮ እዩ ብድሕሪኡ ኢና ነቲ ክቡር ነገር ነቐምጠሉ ስለዚ ከዓኒ ንኩሉ ነገር ንኩሉ ክፍኣት ንኩሉ ጉርሒ ንኩሉ ግብዝና ንኩሉ ቅንኢ ንኩሉ ሓሜት ካባኹም ኣርሕቕዎ እዩ ምክንያቱ ነቲ ሓድሽ ወይኒ ኣብ ሓድሽ ሕርፍቲ ኣቐምጥዎ እዩ ነቲ ሓድሽ ወይኒ ኣብ ብላይ ሕርፍቲ እንድሕር ተቐሚጡ እቲ ሓርቢ ይቅደድ እቲ ወይኒ ይፈስስ ብላሽ ይኸውን ኩሉ ከምኡ ምእንቲ ከይከውን ከነፅርዮ ዘለና ቀዲምና ከነፅሪ ምስ ኣዘዘ እንታይ ኢሉ ብድሕሪኡ እግዚኣብሔር ሕያዋይ ምዃኑ ጥዒምኩም ተዳኸምኩም ብኡኡ ንምድሓን ምእንቲ ክትዓብዩ ከምቶም ሕጂ ዝተወልዱ ህፃናት ነቲ ሕዋስ ዘይብሉ መንፈሳዊ ፀባ ተሃግቦ እዩ ኣስዒቡ ሃዋርያ ቅዱስ ጴጥሮስ ናብቲ ብሰብ ንዑቕ ብኣምላኽ ግና ክቡር እዩ ብሰብ ንዑቕ እቲ ናይ መንፈስ ነገር ንእሽተይ ገርና ኢና ንሪኦ ኢሉ ካብቲ ሙሉእ መዓልቲ ብስራሕ ክንሃልኮ ንውዕል እቲ 10 ደቂቃ ኣብ ቅድሚ ኣምላኽ ንፀሎት ንንስሓ ጠጠው ንብሎ ንነፍስን ንስጋን ንሱ ይበልፅ ስለዚ እንታይ ዝብለና ዘሎ ናብቲ ብሰብ ንዑቕ ብኣምላኽ ግና ክቡር ዝኾነ ነገር ናብቲ ክቡር መንፈሳዊ እምኒ ናብኡ ቀረቡ ኢሉ ንስኻትኩም ከም ህያዋን እማን ኮንኩም ነቲ ብኢየሱስ ክርስቶስ ቅቡል ዝኾነ መስዋዕቲ ከተቕርቡ ንቅዱስ ክህነት ዝኸውን መንፈሳዊ ቤት ተሃነፁ በለ ንስኻትኩም ገና ደግነት ናይቲ ካብ ጸልማት ናብ ዘገርም ብርሃን ዝፀዋዓኩም ምእንቲ ክትነግሩ ንስኻትኩም ሕሩይ ወለዶ ናይ ንጉስ ክህነት ቅዱስ ህዝቢ ጥሪት ኣምላኽ ዝኾንኩም ህዝቢ ኢኹም ደግነት ሕያውነት ናይቲ ካብ ጸልማት ናብ ዘገርም ብርሃን ዝፀዋዓኩም ምእንቲ ክትነግሩ ሕሩይ ወለዶ ናይ መንግስቲ ክህነት ቅዱስ ህዝቢ ጥሪት ኣምላኽ ዝኾንኩም ህዝቢ ክብሪ ንእግዚኣብሔር ይኹን ከምኡ ምዃንና ክንፈልጦ ከምኡ ምዃንና ደስ ክብለና ይግብኦ እዩ ሕያውነት ናይቲ ካብ ጸልማት ናብ ዘገርም ብርሃን ዝፀዋዓኩም ምእንቲ ክትነግሩ ንስኻትኩም እንታይ ኢኹም ብለና ኣሎ ናይ መንግስቲ ክህነት ሕሩይ ወለዶ ቅዱስ ህዝቢ ጥሪት ኣምላኽ ዝኾንኩም ህዝቢ ኢኹም ስለዚ እቶም ከምዚ ዝተሓርዩ ነዚ ፃዋዒት ዝፈሊጦም ጥሪት ኣምላኽ ምዃኖም ሕሩይ ወለዶ ምዃኖም ቅዱስ ህዝቢ ምዃኖም ፈሊጦም ነቲ ንእግዚኣብሔር ዝተኣዘዝዎ ንዓኣቶምን ንቤተ ክርስቲያኖምን ንህዝቦምን እንታይ ዓይነት በረኸት ከም ዝዓየዩ ክገልጽ ከሎ ኣብዚ ናይ ሎሚ መልእኽትና ኣብ ግብረ ሐዋርያት ንበርናባስ ከም ኣብነት ገሊጽዎ ኣሎ በርናባስ ዝተላእኸሉ ግዜ እስጢፋኖስ ኣብ ኢየሩሳሌም ድሕሪ ምቕታሉ እቶም ሃዋርያትን ኣርድእትን ፋሕፋሕ ኣብ ዝበልሉ ከቢድ ኩነታት ኣብ ዝነበረሉ ቤተ ክርስቲያን ንበርናባስ ሊኢኻቶ በርናባስ ከምቲ ዝተላእኸ እሙን ኮይኑ ኣብ ህዝብን ኣህዛብን ዓብ ዕረፍቲ ፈጢሩ እዩ ስለዚ ነቲ እግዚኣብሔር ዝብለና እዙዛት ክንከውን እቲ ቤተ ክርስቲያንና ትእዝዘና እዙዛት ክንከውን ንስድራና ንገዛና እዙዛት ክንከውን እግዚኣብሔር ነዚ ኻባና ይደሊ ኣብ ግብረ ሐዋርያት 11 ቁፅሪ 22 ክሳብ 24 እዚ ወረዚ ከዓ ብዛዕባኦም ኣብታ ኢየሩሳሌም ዘላ ማሕበር ተሰምዐ ንበርናባስ ድማ ናብ አንጾኪያ ለኣኽዎ ኣዝዩ ከቢድ እዋን እስጢፋኖስ ምስ ተቐተለ እቶም 24 ቤተሰብ 120 ቤተሰብ ፋሕፋሕ ኢሎም 12 ሃዋርያት 72 ኣርድእቲ 36 ቅዱሳት ኣንስቲ እዮም እዞም 120 ቤተሰብ ዝበሃሉ
እስጢፋኖስ ኣብ ኢየሩሳሌም ምስ ተቐትለ ግን ፋሕፋሕ ኢሎም ኣብዚ ግዜ እዚኦም እቶም ኣቦታት ሐዋርያት ንበርናባስ ዝልእኽዎ ዘለዉ ኢሉ ንሱ ምስ መፀ ጸጋ ኣምላኽ ርኢዩ ተሓጐሰ ኣብቲ መከራ እንታይ ርኢዩ ኣብቲ ሽገር ዝበዝሕ እዋን ኣብቲ ፀበባ ዝበዝሕ እዋን በርናባስ ምስ መፀ ኣብቲ ቦታ ጸጋ ኣምላኽ ርኢዩ እዚ ጸጋ ኣምላኽ ዝርአ ከዓ መንፈሳዊ ዓይኒ እምበር ብዓይኒ ስጋ ዝርአ ኣይነበረን ንሱ መንፈስ ቅዱስን እምነትን ዝመልኦ ሕያዋይ ሰብኣይ እሞ ብምሉእ ልቦም ብጎይታ ጸኒዖም ክነብሩ መኸሮም ብዙሕ ህዝቢ ከዓ ናብ ጎይታ ተወሰኸ ስለዚ በርናባስ እዙዝ ነይሩ ነቦታት ንሐዋርያት ተኣዚዙ ኣብቲ ጽንኩር እዋን በቲ ዝነበሮ ጸጋን መንፈስ ቅዱስን ነቲ ህዝቢ ኣህዲኡ ነቶም ፋሕፋሕ ኢሎም ዝነበሩ ጠርኒፉ ብዙሓት ሓደስቲ ኣመንቲ ከዓ ብወንጌል ከም ዝመፁ ገይሩ እዩ ስለዚ ከዓ ቅዱስ ጽሑፍ እንታይ እዩ ዝብለና ከም እዙዛት ውሉድ ንእግዚኣብሔር ክንእዘዞ ከም እዙዛት ውሉድ ኣቦታትና ነቲ ዝእዘዝ ሕራይ ነቲ ዘይእዘዝ እምቢ እናበሉ እዮም ከይዶም ምክንያቱ ወንጌል ክልቲኡ ይምሂርና ንጽድቂ ሕራይ ንሓጢኣት እምቢ ንቅድስና ሕራይ ንርክሰት ከዓ እምቢ ክንብል ክልቲኡ ነገር ይምሂርና ነዚ ከዓ ጎይታ ኢየሱስ ክርስቶስ ኣብነትና እዩ ኣቦታትና ሐዋርያት ከዓ ብግብሪ ምሂሮምና እዮም ኣብ ግብሪ ሐዋርያት ምዕራፍ 4 ቁጽሪ 19-20 ጴጥሮስን ዮሐንስን ግና ንሕናስ ነቲ ዝረኣናዮ ንሰማዕናዮን ምዝራቡ ክንሓድግ ኣይኮነልናን እሞ ካብ ኣምላኽ ንዓኻትኩም ምእዛዝ ኣብ ቅድሚ ኣምላኽ ቁኑዕ ኮይኑ እንተተረኣየኩምሲ እስኪ ባዕልኻትኩም ፍረዱ ድሕሪ ሕጂ ብዛዕባ ኢየሱስ ዝበሃል ከይትሰብኩ ብዛዕባኡ ከይትዛረቡ ኢሎም ክእዝዝዎም ከለዉ ሕራይ ዝትብሉና ዘለኹምሲ ቅድሚ ንሕና ሕራይንም ብምባልናሲ እስኪ ባዕልኻትኩም ፍረዱ መምሃራን ሕጊ ኢኹም ጸሓፍቲ ሕጊ ኢኹም ዓቀብቲ ሕጊ ኢኹም ንዓኹም ክንሰምዕ ንዓኹም ክንእዘዝ ክንብል ንኣምላኽ እምቢ ክንብሎ ድዩ ዝግባእሲ ወይ ንኣምላኽ ምእንቲ ክንእዘዝ ንዓኹም እምቢ ክንብል እዩ ዝግባአና እስኪ ባዕልኻትኩም ፍረዱ ኢሉ እቲ ፍርዲ ንዓኣቶም ሂብዎም ኣስዒቡ ኣብ ምዕራፍ 5 ቁጽሪ 29 ጴጥሮስን ሐዋርያትን ግና ካብ ንሰብሲ ንኣምላኽ ምእዛዝ እዩ ዝግባእ ታንየና ዝኸውን ይግብኦ ይህይሰነ ናድሉ ለእግዚአብሔር እምና አድልዎ ለሰብ ቤተ ክርስቲያን ኣብ ስብሃተ ነግህ ሰሪዓቶላ እዚ ካብ ንሰብ ንኣምላኽ ምእዛዝ ይዝግባእ ኢሉ ደም ናይዚ ሰብ እዚ ናይዚ ኢየሱስ ዝበሃል ደም ኣባና ከተውድቕዎ ደሊኹም ዲኹም ተንሲኡ ዓሪጉ እንዳበልኩም ሰቂሎሞ ቀቲሎሞ እንዳበልኩም ትሰብኩ ዘለኹም ስለዚ ድሕሪ ሕጂ ቀቲሎሞ ሰቂሎሞ ተንሲኡ ዓሪጉ ከይትብሉ ኢሎም ምስ መሃርዎም ምስ ኣዘዝዎም እንታይ እዮም ኢሎም ኣቦታትና ሐዋርያት ነቲ ንስኻትኩም ኣብ ዕንፀይቲ ሰቂልኩም ዝቀተልኩምዎ ኢየሱስ ኣምላኽ ኣቦታትና ኣተንስኦ ንሕና ድማ ነዚ ነገር እዚ ምስክር ኢና እቲ ኣምላኽ ነቶም ዝእዘዝዎ ዝሃቦም መንፈስ ቅዱስ እውን ምስክር እዩ ስለዚ ንሕና ዝረኣናዮን ዝሰማዕናዮን ካብ ምንጋር ካብ ምስባኽ ደው ኣይንብል ኢና ነቲ ንስኻትኩም ኣብ ዕንጨይቲ ዝሰቀልኩሞ ኣምላኽ ዘተንስኦ ንዕኡ ህይወትን ራእስን ገይሩ ነዲብዎ እዩ ስለዚ ህዝቢ እግዚኣብሔር ካብዚ ኩሉ እንታይ ኢና ንምሃር ክንእዘዝ ከም ዝግባአና እግዚኣብሔር ክንእዘዞ ከም ዝግባአና እግዚኣብሔር ክንእዘዝ ከለና ከዓ ንኩሉ ግብሪ ሰይጣን እምቢ ክንብል ከም ዘለና ኩለንትናና ሕራይ ንጽድቂ እምቢ ንሓጢኣት ሕራይ ንቅድስና እምቢ ንርክሰት ሕራይ ንጸሎት እምቢ ንሓሜት ሕራይ ንፍቕሪ እምቢ ንጽልኢ ሕራይ ንሕብረት እምቢ ንሻራ ክንብል እዝዩ ምሂርና ሰላምና ከበዝሕ ምእንቲ ምክንያቱ ኣብ ትንቢት ኢሳያስ ምዕራፍ 48 ቁጽሪ 17 ሰላም ቅሳነት ዝመጽእ ንእግዚኣብሔር ብምእዛዝ ህውከት ሽግር ዝመጽእ ከዓ ነዚ እግዚኣብሔር ብዘይ ምእዛዝ ምዃኑ ይገልጸልና እግዚኣብሔር እቲ ተበጃዊ ናይ እስራኤል ቅዱስ ከምዚ ይብል ኣሎ እዩ ነቲ ዝጠቅምን ዝምህረካን በታት ትኸደላ መገዲ ዝመርሓካን ኣነ እግዚኣብሔር ኣምላኽካ እየ ኣየ ትእዛዘይ ሰሚዕኻ እንተ ትኸውንሲ ሰላምካ ከም ወሓዚ ጽድቅኻ እውን ከም ማዕበል ባሕሪ ነፃልካን ኣየ ትእዛዘይ ትኸውን ምክንያቱ ነቶም ረሲኣን ሰላም የብሎምን
ስለዚህ ጎይታና ኢየሱስ ክርስቶስ ናብ ናዝሬት ወሪዱ ይእዘዞም ነበር ኣናይ ሎም ርእስተና ጎይታ ኢየሱስ ክርስቶስ ይእዘዞም ነበር ሓለፋ ኩሉ ምእዛዝ እዩ ማለት ቅድሚ ዚ 12 ዓመት ቅድሚ ኣብ ቤተ መቅደስ መምፁ ቅድሚ ምስ ሊቃውንቲ ምሕታቱ ነዴና ቅድስት ድንግል ማርያም ኣብ ቤት ኣቦይ ክህሉ ከም ዝግባኣኒ ዶ ይትፈልጦን ይኹን ቅድሚ መባሉ ዝእዘዞ ዝነበረን እዚ ኩሉ ተኣምራት ምስ ሰርሐ ተመሊሱ ናብ ናዝሬት ምእዛዙን ፍሉይ ስለ ዝገብሮ እዚ ኣርእስቲ እዚ ንሎሚ ሳልሳይ ሰንበት ብዛዕባ ጎይታ ኢየሱስ ክርስቶስ ብዛዕባ እዚ ምዕራፍ እዚ ብፍላይ ከዓ እዚ ርእስቲ እዚ ሳልሳይ ሰንበት ቤተክርስትያን ሰሪዓቶ ስለዚ እዙዛት ክንከውን እሞ ንእግዚኣብሔር ብምእዛዝና ውሉድ ኣምላኽ ክንከውን ናይ እግዚኣብሔር ቅዱስ ፈቃድ ይኹነልና ጥኒልኩም ስለ ዝሰማዕኹምኒ ትገብርዎ ጸሎት ኩሉ እግዚኣብሔር ይስማዕኹም ስለ ቃላቱ እግዚኣብሔር ዝተመስገነ ይኹን ጸጋ ጎይታናን መድሓኒትናን ኢየሱስ ክርስቶስን ፍቅሪ ኣምላኽን ሕብረት መንፈስ ቅዱስን ኣብ ጽርሐ ጽዮን ኣብ ልዕሊ ቅዱሳን ኣቦታትና ሐዋርያት ከም ዝወረደ ሕጂ እውን ኣብ ልዕለይን ኣብ ልዕሊ ኩልኹምን ዕፅፍን ድርብን ኮይኑ ይረድ ስለ ቃላቱ እግዚኣብሔር ዝተመስገነ ይኹን መንፈስ ቅዱስ ወመንፈስ ቅዱስ ምስጋና ይኹኖ መድኃኒ ክርስቶስ መድኃኒ ክርስቶስ ብስም ቅዱስምካ ብንጹሕ ሕሊና بنطح لنا عبداليا مقدسك نركب علونا لدت بتلهم تمكت يردانوس ሃይማኖት ተዋህዶ ድሕነ ስጋ ነፍስ ድሕነ ስጋ ነፍስ በጃ ኩሉ ዓለም መስዋዕት ድሕነትና ክርስቶስ ቃል አምላክ በጊዕ ፋሲካና ጌታ ጎይቶስ ልዑል ክርስቶስ ፈጣሪ ምስጋና ይብቃኻ ብሰማይ ብምድሪ እምነትና ባዕልኻ ርዳና መንፈስካ ንምላ ባርጉባኤና ወሃቤ ሕይወት ጸጋ ዘምጸጋ አሜን ሃሌሉያ አልፋ ኦሜጋ እግዚኦ ስምዓኒ ናብ ጸሎተይ አድር ስቃይ ትበልኒ ንብዓተይ እግዚኦ ስምዓኒ ናብ ጸሎተይ አድር ስቃይ ትበልኒ ንብዓተይ ስደተኛ እየ ትሕቲ ጽላልካ ጋሻ ከምቶም ኣቦታተይ ኩሎም ስደተኛ እየ ትሕቲ ጽላልካ ጋሻ ከምቶም ኣቦታተይ ኩሎም ከምቲ ንዘኪዎ أبيتي مطاني بعيني محرة مدني كم دلي زجوز أبيتي مطاني
بعيني مهرة تمتني انت تمت كيوم يسوس مسكلو تدعيني خابت غسلو انت تمت كيوم يسوس مسكلو تدعيني خابت غسلو كبري قبرلنا እግዚአብሔር ዓቢ ግብሪ ገበረልና ንሕና ወንተ ሓጐስና ንሕና ወንተ ሓጐስና ተሓጒስና ንሕና ወንተ ሓጒስና ንሕና ወንተ ሓጒስና ተሓጒስና እግዚአብሔር ዓቢ ግብሪ ገበረልና ገበረልና እግዚአብሔር ዓቢ ግብሪ ገበረልና ገበረልና ንሕና ወንተ ሓጒስና ንሕና ወንተ ሓጒስና ተሓጒስና ንሕና ወንተ ሓጒስና ንሕና ወንተ ሓጒስና ተሓጒስና እግዚአብሔር ዓቢ ግብሪ ገበረልና ገበረልና እግዚአብሔር ዓቢ ግብሪ ገበረልና ገበረልና ንሕና ወንተ ሓጒስና ንሕና ወንተ ሓጒስና ተሓጒስና ንሕና ወንተ ሓጒስና ንሕና ወንተ ሓጒስና ተሓጒስና ነፍስ ኣብ ኣምላኽ ማቅባር ኣዳወይ የልዕልና ባኻ ከምቕማተይ ተስየ ቅድሜኻ ትድብየ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ መንግሥትካ ነፍሰይ ኣብ ኣምላኽ ማቅባር ኣዳወይ የልዕልና ባኻ ከምቕማተይ ተስየ ቅድሜኻ ትድብየ ኣምላኽ ኢኻ እሞ መምለኸካ ንጉስ ኢኻ እሞ መንግሥትካ ነፍሰይ ኣብ ኣምላኽ ማቅባር የልዕልና ባኻ ከምቕማተይ ተስየ ቅድሜኻ ትድብየ ኣምላኽ ኢኻ እሞ ንጉስ ኢኻ لكم ببيتكم كونكم صلوات إسقانا نعملخو حبيركم أنا زرفدكم أبوتاتن أديتاتن أحواتن أحاتن كما يكنيكم أبزز لكم سلام እግዚአብሔር نعخاتكم يخون مزمرنا مزمر ملاكتي تقبل እግዚአብሔር أملاخنا يقبللنا نبونا أبي مريت هادما قال هوت يسمع لنا سمعنا يو قالوا دما
على هوات يسمع لنا لنا طرح كنبل زي كناس هوات كنرخبلو مقد هوات كنحزلو يما أبكن حدا 30 يتسنى فرق كنفريلو እግዚአብሔር ይርዳአና አቦና ምእዛዝ ዝብል አርእስቲ ሕጀምዮም ክምህሩና ጸኒሖም እሞ ኣብ ምእዛዝ ኩሉሎ እሞ ከምቲ ጎይታ ተኣዛዚ ዝነበረ ንሕና ድማ ተኣዘዝቲ ክንከውን እዮም ኣቦና ክምህሩና ኣርፊዶም ኣብ ትንቢት ኢሳይያስ ምዕራፍ 1 قصر 18 እንታይ ዝብል ሕራይ እንተበልኩምን እንተተኣዘዝኩምን ሲ ምድሪ ተፍርዮ ሰናይ ነገር ክትበልዑኹም እምብን ተበልኩምን እንተዘይተኣዘዝኩምን ከንታይ ኢሉ በኣንጻሩ ብሰይፊ ክትጠፍኢኹም ካብዚ ከምዚ የድሕነና ግን ሎሚ ናይ ምድሪ ሰላም ናይ ምድሪ ስርናይ ወይ ጽቡቕ ነገር ዘይኮንና ንበልዕ ዘለና ሎሚ ንሪኦ ዘለና እንታይ እዩ ሴፍ ኣደጋ ሞት ጥፍኣት ኢና ንሪኦ ዘለና እሞ እንተ ተኣዘዝኩምን ሕራይ እንተበልኩምን ምድሪ ተፍርዮ ሰናይ ነገር ክትበልዑኹም እምብን ተበልኩምን ግና ብሴፍ ክትወድቁ ኢኹም እሞ እግዚኣብሔር ተኣዘዝቲ ክንከውን ሓይሊ ይሃበና ጸጉኡ ድማ የብዝሓልና እግዚአብሔር አምላክና ዝተመስገነ ይኹን ሰንበት ሰንበት እግዚአብሔር ዓብ ግብሪ ገበረልና ንሕናውን ተሐጎስና እናበልና እግዚአብሔር ስለዝሐጎሰና ናይ ሓጎስ መዝሙር ዘሚርና ንኸይድ ኣለና እሞ ሎምውን ከምቲ ዝቐነየ ክልተ ኣሕዋትና ሰብ ቃል ኪዳን ማለት እዩ ናብ ቅዱስ ቁርባን በዚ ዕለት እዚ ስለዝቀረቡ እግዚአብሔር ምስጋና ይብጽሐዮ ንኣሕዋትና ድማ ጸጋ ንበረኸት ዝነበረ ሓጢኣትኩም ደምሲሱ ነፃ ህይወትኩም ኩሉ ድማ ጎደና ጽድቂ ጎደና ህይወት ሕጅኩም ጀመርቲ ዘይኮንኩም ፈጸምቲ ክትኮኑ ድማ እግዚአብሔር ይሐግስኩም አሜን እቶም ኣብ ቤትና ኣብ ተፈላለየ ቦታ ኮይና ንሰምዕ ዘለና ድማ ንንስሓ ቁርባን ቤተ ክርስቲያን ክፉት እዩ ዘሎ ኣገልግሎት ክፉት እዩ ዘሎ እሞ እግዚአብሔር ኣምላኽና ሕጂውን ዝተመስገነ ይኹን እዛ ዓመት እዚኣ ሰናይ ዓመት እያ ትመስል ኣብ ውሽጢ ወርሒ ኣብዛ ሓዳስ ዓመት 10 ምእመናን ቆሪቦም ኣለው ክብርና ኣምላኽ ይኹን አሜን እስኪ ንቐጽሎ ኣይትሕፍሩና ኣብ ወርሒ 10 እንድሕር ኮይና ኩልና እንታይ ክንከውን ኢና ቀረብቲ ክንከውን ኢና እሞ እግዚአብሔር ድማ ኢዱ ዘርጊሑ ይጽበየና ኣሎ እሞ ብሓደ ዝንስሓ ጥእሲ ኣብ ሰማይ ድማ እግዚአብሔር ምስ መላእኽቱ ይሕጐስ እሞ ንሕና ድማ ብኣሕዋትና ተነሲሖም ናብ ቁርባን ምምላሶም ኣብዚ ድማ ኣቶም ኮይና ክንሕጐስ ስለ ዝግባአና እሞ ሓጎስ ዝገበረልና እግዚአብሔር ሕጂውን ምስጋና ይብጽሐዮ እቶም ናብኡ ዘይቀረብና ዘለና ድማ ቀርብ ኣምላኽ ኣፍቂድልና እዩ ፈቃደኛታት ኮይና ክንመጽእ ድማ ቤተ ክርስቲያን ትዕድም እግዚአብሔር ኣምላኽና እውን ጽዋዓና ኣሎ እሞ ስለኹሉ እግዚአብሔር ምስጋና ይብጽሐዮ حراي لكلو እግዚአብሔር ምስጋና ይብጽሐዮ ያ ሓበሬታ ሓወና የሴፍ ደምጽ አለ እዩ ታድማ ብዛዕባ ምንታይ እያ ከምዚ ንሪኦ ዘለና ቅድም ካብ 25 ኣብ ሓደ ሰንበት እናምጻና ጽቡቕ ነይሩ ሕጂ ድማ እዚ ከባቢ ክንደኦም ገረሞ 10 ስለ ዝገበርዎ 5 ኣገልገልት ለና 5 ድማ ካብ ምእመናን እቲ ብሓንቲ ሰንበት ንገብሮ ዝነበርና ብክንደይ ንገብሮ ለና ማለት እዩ ብሓደ ወርሒ ኢና ንገብሮ ዘለና እሞ ርዳኣና እዩ እቲ ህርፋን ርዳኣና እዩ እቲ ድልየት ርዳኣና እዩን እቲ ጽምኣት ግን
እግዚአብሔር ክሳብ ዝቕይረልና እግዚአብሔር ድማ ኩልና ክሳዕ ንጋባእ መዓልትና ንጸበ ቅድም ኣብ ወርሒ ኣብ 2 ወርሒ እንዲ በጽሓኒ ነይሩ ሕጂ ደኣ እንታይ ደንጉኻና ኣይትበልዎ ንሓውና ዮሴፍ ቁሩብ ፕሬሸር ትገብርሉ ሰባት ስለ ዘለኹም በጃኻትኩም እሱ ስራሕ ኢሉ ሕጅዎ ስለ ዘሎ ኣብታ ዝበጽሓትኩም መዓልቲ ክድውለልኩም እዩ ዝያዳ ድማ ንጸሊ እዚ መድሃኒት ተረኺቡ ዘሎ መድሃኒት ኮይኑ ኣብ ኩልና በጽሒ ድማ ኩልና ንጋባኣሉ ኩልና ምስ ደቅና ኣብ ዝመጺና ንኣምላኽና እነምልኸሉ ቅዱስ ስጉእን ክብር ደሙን እንበልዓሉ ግዜ ኣምላኽና ክሕፅረልና እሞ ነዛ ናይ ፈተና ግዜ ግን ንተሓጋገዝ ዓቕሊ ንግበር መዓልትኹም ኣይበጽሐን እንድሕር ኢልኩም ሓውና ዮሴፍ ዕራይ ኢልና ድማ ንሕና ምኽንያቱ ዮሴፍ ቤተ ክርስቲያን ዝኣዘዞቶ እዩ ዝገብር ዘሎ ንተሓጋገዝ ጽቡቕ ገይሩ ሕጅዋ ኣሎ ኣይርስዓኩምን እዩ ድንጓይ ግን ከም ዘሎ ብሓንቲ ሰንበት ንገብሮ ዝነበርና 4-5 ሰንበት ሕጂ ንገብሮ ስለ ዘለና ብኸምኡ ስለ ዝኾነ ዓቕሊ ይሃበና እግዚአብሔር ዝያዳ ክሕፅረልና ነዚ ኩነታት ድማ ለና ንጸሊ ለኩሉ እግዚአብሔር ምስጋና ይብጽሓዮ ሓውና ዶክተር ጽጋቡ ሓበሬታ ኣለዎ እሞ ብድሕሪኡ ብጸሎት ክንዓጺና ክብርና ኣምላኽ ይኹን እግዚአብሔር ይመስገን ተመስገነ ይሁን አሜን አላታ አራይ ጸጉ ይብዛሐልና ዝኸበርኩም ኣቦይ ቀሺ ከመይ ኣለኹም ጥዕናኹም ኣነ ደሓን ኣለኹ እዛ ገንዘብ $100 ንመድሃኒ ዓለም ናይ ገዛ ሓገዘይ እያ እሞ ኣምላኽ ይሓግዝኩም ኣብ ጸሎትኩም ዘክሩኒ አሜን ሽመይ ባዕሉ መድሃኒ ዓለም ይፈልጠዮ ናይ መጽናንዒ ጸሎትኩም በጽሕኒ እዩሞ የቐነለይ ኢለን $100 ሰደዳልና ዴና አንተ ሓፍትና ሰላም ስድራ ቤት መድሃኒ ዓለም እግዚአብሔር ይመስገን ብጉስነቱ ብምህረቱ ብሕያውነቱ ካብ መዓልትና መዓልቲ ፀሓይ እንዳብረቐ ስለ ዘመላልሰና ዘሎ ንሱ ስለ ዝፈተወ ጥራይ እዩ እምበር ካብ ሰብና በሊጥና ኣይኮናን እሞ ብጸሎትኩም ዘክሩኒ ሕጂ ናይ 6 ወርሒ ናይ ኣባልነት ናይ 100 ናይ ሞርጌጅ ናይዚ ሞርጌጅ ሓገዝ በታስያ ማለት 600 ሞባእ ከዓ 100 ቅርሺ ጠቕላላ 700 ቅርሺ ኣብቶም ዝሓለፈ ሰሙን ዘፍትሑ ሓደ ስድራ ቤት 100 ቅርሺ ናይ መጽሓፍ 100 ቅርሺ ናይ ኣባልነት 200 ቅርሺ ካብቶም ዝሓለፈ ሰሙን ዝተቐበሉ ሓንቲ ሓፍትና ናይ መጽሓፍ ኢላ 140 ካብቶም ዝሓለፈ ሰሙን ዘፍትሑ ሓንቲ ሓፍትና ሞባኢላ 200 ቅርሺ ሓደ ሓውና ናይ መጽሓፍ ኢሉ 100 ቅርሺ ሓደ ኣቦ ናይ ወርሓዊ ዕሽረ ኢሎም 200 ቅርሺ ሓንቲ ስድራ ቤት 200 ቅርሺ 240 ናይ ኣባልነት 20 ቅርሺ ሞባእ ጠቕላላ 260 ቅርሺ ስድራ ቤት ናይ ዝሓለፈ ረቡዕ ዝተቐብረ ሓውና ናይ ፍትሓትን ሞባእን ኢሎም 500 ቅርሺ ሓንቲ ኣደ 180 ናይ ኣባልነት 100 ሞባእ 200 ዕሽር 190 ከዓ ናይ ማሕበር ተስፋ ጠቕላላ 670 ቅርሺ ሓንቲ ኣደ ናይ ማሕበር ተስፋ ኢለን 220 ቅርሺ ሓንቲ ኣደ ሓንቲ ስድራ ቤት 490 ናይ ዕሽር 60 ቅርሺ ሞባእ 5 ጠቕላላ 550 ካብቶም ዝሓለፈ ሰሙን ዘፍትሑ ሓንቲ ሓፍትና ሞባኢላ 200 ቅርሺ ሓደ ሓውና
ኣብቲ ዝሰርሓሉ ስራሕ ናይ 8 ሰዓት ናይ ነፃ ኣገልግሎት ሂቡ ካብኡ እቶም ስራሕ ከዓ ንበታስያናኻ ከም ናቱ ቻሪቲ ኦርጋናይዜሽን ኣመዝጊቦ ዝፀንሐ ብሽሙ 800 ቅርሺ ካብቶም ካምፓኒ መፂና ማለት እዩ ካብዚ እንታይና ቁርብ ከነስምረላ ደሊና ኩላትና ክንገብሮ ንኽእል ኢና እዚ ኣብዚ ስራሕና ቮለንቲር ኣሎ እንታይ ቮለንቲር ትገብሩ ኣበይ ናይ ኦርጋናይዜሽን ትሕግዙ እንዳበሉ ይሓትዮም መብዛሕትኡ ግን ኣይነቃልበሉና እሞ እዛ ሓውና ኣምላኽ ኣብሪህሉ ፈቲንዎ ኣሳኺዑሉ ከዓ ኣብ መፅኡ ንህለ 800 ቅርሺ ሎማዓንቲ በፂሕና ሓንቲ ኣደና ካብዚ ፅንዓት ናይ ኣዴታትና ቁርብ ክገልፅ ደሊ ብዚኣ ምዛ ናይ ሓውና ትኸይድያ ግን ናተን ፍልይቲ ዝበለት እያ ዕሽረን ብኦንላይንን ብክሬዲት ካርድ ገይረን እዩ ዝቁረፅ ነይሩ እጂ ኣውቶማቲክ እዩ ዝቁረፅ ስኢልና ኢና ንቆርጦ ኣብ ዝሓለፈ ኣዋርሕ እቲ መንግስቲ ኣብቲ ኣታዊአን 16 ቅርሺ ወሲኹለን ሕጂ ደው ኢለን እንታይ ኢለናኒ ፅጋቦ ደይ እታ 16 ተመሊኣት ስለ ዘላ ወሲኹምለይ ስለ ዘለው ኣብታ ዕሽር ኣብታ ክሬዲት ካርድ ከዓ ተዕሽር ወስኹላ ኢለን ሰይደዳኒ እዚ ሓደ ኣብነት ናይ ኣዴታትና ናይ ቦታትና ፅንዓት ማለት እዩ ኣዴታት ክመፃ ከለዋ 6 ሰሙን ተሓሊፎን ናይተን 6 ሰሙን ዝነበራ ሰናብቲ ፀብፂበን እቲ ሞባ ዝህብዎ ዝነበራ ኣኪበን ብሓንሳብ ኣምፅአን ህባና እሞዚ ንሕናቶም ተረከብቲ ኣመሓላለፍቲ እንርከቦ ዘለና ዓብይ ትምህርቲ እሞ ኣነ ብጣዕሚ ስለ ዝገረመትኒ እዚኣ ዘንባ ዘለኹ 16 ቅርሺ ተወሲኹሲ ኣምላኽ ቅሽሾ ይደልኒ እሞ እዚኣ መልእዋ ንገሮም ነዞም ኣካውንታንት ኢለን ደው ኢለና እሞ ካባኽን ንምሃር ግበረና ኣምላኽ ኣሜን ካብዞም ሎሚ ዝተቐበሉ ሓንቲ ኣደ መድሃንያለም ኣብዚ ዘብፅሓኒ የመስግኖ ኢለን 300 ቅርሺ ሞባእ ሂበን ሎሚ ሓዉ ዝተፈትሐ ሓደ ሓውና ወዲ መድሃንያለም ሞባእ ኢሉ 500 ቅርሺ ብቼክ ናብ ብፖስት ኦፊስ ዝመፀና ማለት እዩ ብኦንላይን ኣቢሉ ከዓ ዝመፀና ኣብ ባንክናን ወይ ከዓ ብዝተፈላለየ መገዲ ብኦንላይን ዝመፀና ሓደ ሓውና ናይ 10 ናይዚ ሞርጌጅ ናይ 221 ኢሉ 100 ቅርሺ ሓደ ሓውና ከምኡውን 100 ቅርሺ ናቱ እውን ከምኡ ናይ 12 ወርሒ ናይ ሞርጌጅ ናይ 221 ሓደ ሓውና ንሱ እውን ከምኡ ናይ ሞርጌጅ 100 ቅርሺ ሓደ ሓውና ናይ ቫኒሉ 25 ቅርሺ ሓንቲ ሓፍትና ናይ ኣበልነት ኢላ 50 ቅርሺ ሓንቲ ሓፍትና ናይ ማሕበር ተስፋን ናይ ሜምበርሺፕን ኢላ 260 ቅርሺ ሓደ ሓውና ናይ ኣባልነት ኢሉ 35 ቅርሺ ሓንቲ ሓፍትና ናይ ኣባልነት ኢላ 50 ቅርሺ ሓደ ሓውና ናይ ኣባልነት ኢሉ ኣብቲ ናይ ዕሽር ናይ ሞርጌጅ ሂቡ ዝነበረ ሓውና ናይ ኣባልነት ከዓ 100 ቅርሺ ጠቕላላ 200 ቅርሺ ማለት እዩ ናቱ ሓንቲ ሓፍትና ናይ ሞባኢላ 25 ቅርሺ ሓንቲ ሓፍትና ክልተ ግዜ ሞባኢላ ጠቕላላ 300 ቅርሺ ሓደ ሓውና ሞባኢሉ 25 ቅርሺ ሓንቲ ሓፍትና ሓደ ቦና ናይ ዕሽረ ኢሎም 120 ቅርሺ ሓንቲ ሓፍትና ዕሽረ ኢላ 50 ቅርሺ ሓደ ሓውና ዕሽር ኢሉ 615 ቅርሺ ብጠቕላላ 1955 ብኦንላይን ዝመፀና ማለት እዩ የቐኒልና ሰናይ ሰንበት ይግበረልና Thank you.
أدننو أرستكمو ቅድመ እግዚአብሔር አምላክነ በተገብሩ ካህን ከመ ይባርከነ እግዚአብሔር ይባርከነ ወይስሃለነ ወጎይታ ህዝብኻ አድሕን ርስኻ ወምባረክ ክሳብ ንዘለዓለም ጓስዮም ልዕል አብሎምን ወጎይታ ህዝብኻ አድሕን ርስኻ ወምባረክ ክሳብ ንዘለዓለም ጓስዮም ልዕል አብሎምን ወጎይታ ህዝብኻ አድሕን ርስኻ ወምባረክ ክሳብ ንዘለዓለም ጓስዮም ልዕል አብሎምን ብክብር ደም ሓደ ወድኻ ጎይታናን አምላኽናን መድሓኒናን ኢየሱስ ክርስቶስ ዘጥርካዮም በጃ ዝኾንካዮም ቤተክርስትያን ክሓልዋ ነገስታትን መኳንንትን ካህናትን ምእመናንን ንቅዱስ ህዝቢ ንፁህ ዘበንን መዕቆቢ ክትከውን ፀባእኻያ ቤተክርስትያን ክሓልዋ ብዛ ቅዱስ ቤተክርስትያን እዚኣ ዝመፃኹምን ዝተኣከብኩምን ዝቆምኩምን ዝፀለኹምን ቅዱስ ስጉእ ዝበላዕኹም ክቡር ደሙ ከዓ ዝሰተኹም ብፍልጠትን ብዘይፍልጠትን ሓጢኣትን ተገበርኩም ምንቲ ስጉእ ስጋ መለኮት ምንቲ ደሙ ደም ሕግን ስርዓትን ኢየሱስ ክርስቶስ ወዲ እግዚአብሔር ፀባበቱ ወዲ ማርያም ድንግል በድንግልና ሓልና ንፅሕቲ በድንግልና ስካሓተምቲ ብዝሓለፈ ይመሓርኩም ዝመፅኻ ይሓለኹም ብኣፉን መንፈስ ቅዱስ ካብ ማእሰረ ሓጢኣት ፍታሓኩም እግዚኦ መሓረና ክርስቶስ ንበል 12 እግዚኦ መሓረና ክርስቶስ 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 ብዝሓለፈ ይመሓርኩም ዝመፅኻ ይሓለኹም ብኣፉን መንፈስ ቅዱስ ካብ ማእሰረ ሓጢኣት ፍታሓኩም በእንተ እግዝእትነ ማርያም መሓረና ክርስቶስ ንበል 12 በእንተ እግዝእትነ ማርያም መሓረና ክርስቶስ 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 እግዚአብሔር ያሃሎ ምስለ ኩልክሙ አሜን። እግዚአብሔር ንባሮቱ ይባርከና ዘተቀበልናዮ ስጉን ደሙን ሕድገት ሓጢአት ኩነና ኩሉ ሓይሊ ፀላኢ ብመንፈስ ንረክብ ስልጣን ሃበና ምሕረት ዝመልአት በረኸት ቅድስ ኢድካ ንዓኹልና ንፅበለና ካብ ኩሉ ምግባር ኣርሕቐና ናብ ኩሉ ምግባር ሰናይካ ፀንብረና ቅዱስ ስጉን ክቡር ደሙን ዝሃበና ብሩኽ እዩ ፀጋ ነሳይነ ወህይወት ረከብነ ባይለ መስቀሉ ለኢየሱስ ክርስቶስ ያከ እግዚኦ ናኩት ነስያነ ጸጋ ዘመንፈስ ቅዱስ እታውና ናብዚ ቅዱስ ቦታ ዝገበርካ ምንና ቤትና ምእታውና ድማ ብሰላም ግበርልና ጎይታ ብዘዘለና ያ ድማ ጉስነትካ ክትዕዝዘልና ብዘይካ ካልእ እንፈልጦ ብልና ንሞት ጥሪትካ ግበረና እግዚአብሔር ኣምላኽና ካብ ፍቓድካ ወፂና ብፍቓድና ዝኸድናዮ ኩሉ ይቕረ ባህልየኻ እሞ ይቕረታ ሃበና ፈውሰ መረትካ ክዓወልና ዝሓመሙ ፈውሰልና ኩሎም ባሮትካ ናባኻ ነዘንቃዕርሩ ዘሎ እግዚአብሔር ኣምላኽና ናብ ፀሎቶም ናብ እህቶም ክትሰምዕ ንልመነካ ኣለና ወእግዚአብሔር ኣምላኽና ነቶም ተኣሲሮም ዘለዉ ብኩሉ ዓይነት ማእሰርቲ ድማ መቃውሒ ሰንሰለቶም በቲኽካ ሓራውፃልና ንሃገርና ንህዝብና ሰላምካ ረድኤትካ ናውርድ ድቢ መራሕትና ክትንክፈልና ናብ ፍቅርን ናብ ሰላምን ናብ ህድኣትን ክመርሑና ድማ እግዚአብሔር ኣምላኽና መገዶም ከተቐንዕ ንልመነካ ኣለና ምስ ተባዕልካ ሃቦም ንዖም ድማ ንንስሓ ዝኸውን ወእግዚአብሔር ኣምላኽና እምሮ ክትቦም ንልመነካ ኣለና ወጎይታ ነዛ ዘለና ሃገርን ሰላምካ ብዙሕን ዓለም ምምልእታ ፈውሰ መረትካ ክዓወላ ኩሎም ባሮትካ ብዙሕን ውሕድን ሕቡእን ግህድን ኣብዘ ዘለዎ ኮይኖም እግዚአብሔር ኣምላኽና ካብቲ ንስኻ ዝሃብካዮም ከምቲ ንስኻ ዝኣዘዝካዮ ንቤተ ክርስቲያንካ ንዝሓለዩ ድማ ኣብቲ ዘይሓልፍ መዝገብካ ፀሓፈሎም በረኸትካ ኣብስሰሎም
እዚ ኩሉ ድማ ናይ እዚ ዕጫ እዚ ድማ ናይ ኩሉ ግዜ ዕድሎም ክኸውን ንዓኻን በኣኻን ብናትካን ድማ ክኸውን ህይወቶም እግዚኣብሔር ኣምላኽና ይትፈለዮም ከምቲ ቃልካ ዝነገረና ድማ እግዚኣብሔር ኣምላኽና እዙዛት ክንከውን እሞ እግዚአብሔር አምላኽና በረኸትካ ክበዝሓልና ሰላምካ ክበዝሓልና ምሕረትካ ክወርደልና ነዚ ዘስተውዕል እምሮ ክትበና ንልመነካ ኣለና እግዚአብሔር አምላኽና ነቶም ዝዓረፉ ባሮትካ ባርያኻ አቡነ አርአያ ስላሴ ወልደ ኪሮስ ገብረ መድህን ወለ ቤንያማ ወለተየ አብርሃ ጽዮን ወለተ ኢየሱስ ነብስ ኩሎም ሰማዕታት ገነት መንግስተ ሰማይ ያዕርፈልና ንዝሓዘኑ መጸናንዕ መንፈስካ ስደደልና ስለ ኩሉ ተመስገን ኣብ ሰማያት ትነብር ኣቦና እንዳበልና ንፅዋዕካ ኣለና ስምካ ይቀደስ መንግስትኻ ትምፃእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሳና ሓደገልና ኣብ ክባድ ሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘላለም ናትካ እዩ ኣሜን ኣዴና ቅድስት ድንግል ማርያም እና ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልና ክድንግል ይኸብ ዝጋሆን ድንግል ኢኻ እግዚአብሔር ጎይታ ሰራዊት ሰላም ለክለኹ ንስኺ ኻበነ ሰበረኽቲ ኸይፈረ ማህፀንኩም ብሩኽ እዩ ምልዕተ ጸጋ እግዚአብሔር ምሳኺ እዩ ወብዝቲ ደስ ይበልካ ሓጢአትና ሓድገልና ነፍትወት ኢየሱስ ክርስቶስ ምንታና ምሕረት ለምንልና ኣሜን